ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሰላም ሰላም ክቡራንን ክቡራትን ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ ከም ኩሉ ግዜ ሓንቲ ኣብ ስደት ዝተሰምየት ወለድ ዛንታ ሒዝናልኩም ኢና መጺእና ዘለና። ፕሊስ ኣብዚ ቻነል ሓድሽ ተኾንኩም ሳብስክራይብ ግበሩ። ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ሃብዎ። ሕቶ፣ ነቐፌታ፣ ርእይቶ ተሃልይኩም ከኣኒ ኣብ ቦታ ኮመንት ክተስፍሩልና ብልቢ ብልቢ ንምሕጸነኩም። ቀጺለ ሎማዓንቲ ዘቕርበልኩም ዛንታ ብሓውና ድማ ብናይ ብርዒ ስሙ ዝፍለጥ ኢሜር ኢንጆይ ዝበሃል ኣብ 2016 ዝተጻሕፈ ዛንታ እየ ብትረኻ ከቕርበልኩም። እዚ ዛንታ ኣብ 2016 ስለ ዝተጻሕፈ ኣብቲ ሽዑ ግዜ ቀንዲ ሰባት ዝራኸቡሉ ከም በዓል ቫይቨርን መሰንጀርን ስለ ዝነበረ፣ ስለምንታይ ቫይቨር መጺኡ ኢልኩም ክትሓቱ ስለ ትኽእሉ ኣቐዲምና ክንሕብር ንፈቱ። እዚ ዛንታ 2016 ዝተጻሕፈ ዛንታ እዩ። ሰናይ ምክትታል። ፕሊስ ሳብስክራይብ ኣይትረስዑ፣ ነዚ ቪድዮ ድማ ላይክ ኣይትረስዑ። ኣብ ስደት መገሻ ዝወለዶ ኣብ ሃገረ ጀርመን ዑቕባ ካብ ዝሓትት ድሮ ዓመት ኣቑጺሩ ኣሎ። እንተኾነ ግን ሃገረ ጀርመን ምቕማጡ ግዴታ እምበር ፍታውስ ኣይነበረን። ሓሳቡ ናብቲ ሽዑ ብብዝሒ ሰብ ዝውሕዘላ ዝነበረ ሃገረ ሽወደን ዝነበረ፣ ግን ዘይሓሰብካዮ ርኹብ ኣይ መርገም ምርቓ ኮይኑ፣ ምስ ብርክት ዝበሉ ከምኡ ስደተኛታት መሬት ጀርመን ፈለማ እግሮም ኣንብር ኣብ ዘበሉሉ ዝነበሩ ህሞት፣ ፖሊስ ጸጥታ ካብ ባቡር ኣውሪዶም ነቶም ጀርመን ሰንጢቕካ ናብ ካልኦት ሃገራት ክኸዱ ተስፋን ሕልምን ዝነበሮም ሰባት ግዴታዊ ፈርማ ኣጻብዕ ዓሸራ ብምግባር ተስፋኦምን ሕልሞምን ክቕህም ዝወሰኑሎም። በዚ ግን ኣብ መጀመርያ እምበር ደሓርሲ ብዙሕ ክጭነቑሉ ኣይተራእየን። እታ ሓንቲ ምርጭኡ ኣሜን ኢልካ ምቕባል ጥራይ እያ። ፓርክ ድሌታት ደቂ ሰብ ደረት ኣልቦ ምዃኑ ጌና ኣብ ሕሉፍ ህይወቱ ተመኺሩ ሕርሕራይ ገይሩ ቀሲምዎ እዩ። ደሓር ከኣ ክንደይ ኣዕሩኽቱ፣ ኣሕዋቱ፣ መተዓብይቱ፣ መማህርቱ ነዚ ንሱ በጺሕዎ ዘሎ ብርሃን ንምብጻሕ ኣብ ፈቐዶ ሳህራን ባሕርን ብዘይ መላሲ ኣውያት ኣደዳ ሞትን ጭኮናን ሕስረትን ውርደትን ብዓቢኡ ኸኣ ንቡር ከይረኸቡ ብጃምላ ኣብ ባሕሪ ቀለብ ዓሳ ኣብ ሳህራ ቀረብ ኣሞራ ዝኾኑን ዝኾኑ ዘለዉን ረሲዕዎም ዘይኮነስ መዘኻኸሪ ዘየድልየሉ ገዚፍ ማዳ ልቡ እዩ። ስለዚ ነብሲ ተመስገን እታ እንኮ ደረታ እዩ። ወላ እውን ኣብ መዓልታዊ ህይወትና ጸሎት ክትጻልት ከለና ቅድሚ ነቲ ጸሎትካ ከተዕርግ ዕድል ዝረኸብካያ ደቂቕ እንተኾነት ብዝወዓልካዮን ብዝሓደርካዮምን ተመስገን ኢልካ እንተጀሚርካዮ ግርም ኢሉ እዩ ምስ የዕሩኽቱ ዘውግዕ። ሲራክ እዩ ዝበሃል። ኣዝዩ ቆማት፣ ድልዱል ኣካል ነብሲ፣ ኣይ ቀይሕ ኣይ ጸሊም ቸኮለት ሕብሪ ገጹ ዝውንን፣ ምስ ዝኾነ ሰብ ሕውስ ኢሉ ክነብር ዘይእግሞ በሊሕ ጥበበኛ ጎበዝ እዩ። በኹሪ ገዛ ብምንባሩ እታ ኣብ ሜዳ ብዘጋጠመ ናይ እግሪ ስንክልና ከይተጻዕደት ደቃ ንምዕባይ ኣብ ሸቐጥ መቐጥ መሳሊ ኣለይ መለይ ትብል ኣዲኡ ድሕሪ መስዋእቲ ሰብኣያ ተስፋኣ ኣብኡ እዩ ኣንቢራ። ሲራክ ነቲ ቀንዴል ህይወቱ ዝኾነት ዘፍቅራ ወላዲቱ ንምሕጋዝ ጎኒ ጎኒ ትምህርቱ ኣብ ዝተፈላለየ ብርክት ዝበሉ እቶት ዝርከቦም እናዓየየ ከምቲ ብዙሕ ተስፋ ተንብረሉ ኣዲኡ ኣብ ምእላይ ኣሕዋቱን ብዓቕሙ ነዊሕ ኣሳልይዋ እዩ። ብትምህርቲ ኣዝዩ ብሉጽን ሓበን ወላዲቱን ኣብነት የሕዋቱን ስለ ዝነበረ ኣብ ኮለጅ ማይ ነፍሒ ብዓውዲ ስነ ልቦና ምስ ተመረቐ እዩ ነቲ ኩሉ ገልታዕታዕ ዝመልኦ ጉዕዞ ስደት ብሰላም ወዲኡ ኣብዚ ሕጂ ዘለዎ ሃገር ጀርመን ተዓቒቡ ዘሎ። ስደት ውርደት እዩ። ስደት ጠባይካ፣ ባህልኻ፣ ክብርኻ ኣብ ዋጋ ዕዳጋ እተውርደሉ ናይ ደቂ ሰባት እቲ ዝኸፍአን ናይ መወዳእታን ምርጫኦም እዩ። ብኣንጻሩ ስደት ንዝመሃር ዓብዪ ቤት ትምህርቲ እውን እዩ። ምስዳድ ጥራይ ሕማቕ ጌርና ኣይንወስዶን። ኣብዛ እንኮ ምፍጣር ዘሎ ፍጡር ሕብረተሰብ ናይ ዝኾነ ኣህጉር ዋላ ናይተን ቀዳማይ ዓለም ዝኾና ሕሉፍ ፋይላትን ታሪኽን እንተዳህሲሱ ብመስርሕ ስደት ዘይሓለፈ ሕብረተሰብ ክንደየናይ ከይውነን። እቲ ቀንዲ ነገሩ ግን ስደትካ ናብ ረብሓኻ ምልዋጥ እዩ። ተሰዲድካ ገንዘብ ጠሚርካ ምምላስ ኣይኮነን። ተሰዲድካ ምስ ባዕዳውያን ሕብረተሰብ ተዋሲብካ ሓረግ ወለዶኻ ኣብ ዋጋ ዕዳጋ ኣውሪድካ ምምላስ ኣይኮነን። ተሰዲድካ ባህልኻን መንነትካን ስነ ምግባርካን ብዘይ ዋጋ ሸጥካ ናይ እንዳማትካ ኣርተፊሻል ልምዲ ተላቢስካ ምምላስ ኣይኮነን። እንታይ ደኣ ተሰዲድካ ቀንዲ መሰደዲኻ ኣለሊኻ ኩልኻ ብዙሓት ከም ደቂ ዛግራ ፋሕፋሕ ኢልካ ካብ ጻፍ ንጻፍ ዋልታ ዓለም እትነብር ከም ማእዶ ብስነ ሓሳብ ኣብ ሓደ ተጠርኒፍካ ሽግርካ ብምፍታሕ ነባሪ ዝኾነ ሰላም፣ ፍቕሪ፣ ሓርነት ጨቢጥካ ዓድኻ ተመሊስካ ምንባር እዩ ዝብል በዓል ጽኑዕ መትከል እዩ ሲራክ። መቸም ኣብ መስርሕ ገጻት ህይወት ዘይጎንፈካ ውሑድ ጥራይ እዩ። እንታይ ከም ዘጋጥመካ ኣይትፈልጥን ኢኻ። ጽባሕ ጽባሕ ኦ ኣምላኸይ ካብ መኣዲ ባሮትካ ኣይትፈለየኒ፣ ባዕልኻ ብመንገዲ የማን ምርሓኒ ኢልካ ሰሰናይ እናገበርካ ምስ ሰብ ተፋቒርካ ምንባር ግን ዝኽእላ ጥራይ እዩ ዝኽእላ ቅዱሳዊት ጥበብ እያ። ሲራክ ኣብ ማሕበራዊ ህይወቱ ብዝያዳ ካብቲ ኩትትና ጅምረሉ እዋን ኣትሒዙ ምስ ዝተፈላለየ ሄዋናት ተመሓዝዩን ኣፍ ደገ ፍቕሪ ኳሕኩሒን እዩ። እንተኾነ ግን ካብዚ ኩሉ ናይ ህይወት ተመክሮኡ ብኹልንትናኣ ንንቑሕ ክፋል ልቡ ጠላሕ ትብልሲ ኣጋጢማቶ ኣይትፈልጥን። ኩሉ ግዜ ከምኡ ኢልካ ስለ ዘይንበር ግን ብውሽጡስ ነንዝተላለየን ሄዋናት ብውልቃዊ መዐየሪኡ ክብን ለቕጠቕን ካብ ምባል ዓዲ ይወዓለን። ኣብ ከምዚ ኩነታት ህይወቱ ከሎ እዩ ኣብታ ብዘይካ ጸዓዱ ኣዕራብ ስደተኛታት እንኮ ጸሊም ዝኾነ ክፍሉ ክልተ ካብ ሓድሕድ ዘይባላጻ ደቂ ኣንስትዮ ኤርትራውያን ኣሕዋቱ ከም ፈጣሪ ዝለኣኸን መላእኽቲ ደበኽ ዝበላኦ። ኣዝዩ ተመሲጡ፣ ብፍላይ ሓጎስን ኣግርሞቱን ክንዮ ደረት በጺሑ። እንተገደደስ ኣብታ ከም ጸማም ነቶም በቲ ዘይፈልጦ ቋንቋ ዓረብ ዝዛረቡ እናረኣየ ቀባሕባሕ ዝብለላ ክፍሉ ብውሑድ ቋንቋ ኣዲኡ ገይረ ኩነታት ዓዱን ካብኡ ዝሰረረ ኸኣ ክዋዘን ክጻወትን ርሒብ ዕድል ፈጢሩሉ። ንሱን ከምኡ ረኺቡን ደኣ መፍትኡ። ራሄልን ሜርን እየን ዝበሃላ። ወላ እኳ ደቂ ገዛ ኮይነን ብሓንሳብ እንተነበራ፣ ባህረን ጠባየን ግን ናብ በበይኑ መኣዝን ዝጥምት ክልተ ጫፋት እዮም። ባህረን መራኸቢ የብለንን፣ ሄዋናተን ገዲፍካ። ተጸዋዊረን ስለ ዝነብራ ግን ምሒር ይቃደዋ። ብዓቢኡ እውን ሰብ ኣብ ትሕቲ ፈጣሪ ጠባይ እምበር ገዛ ወይ ሃገር ኣይኮነን ዘንብሮ። ራሄል ኣዝያ ውዕይቲ ምስ ሰብ ክትላለን ክትማኖን ግዜ ዘይወስደላ፣ ብድሌታታ እትግዛእ ጊላ ናይ ድሌታታ እያ። ጌና ኣብ ማእኸላይ ደረጃ ከላ ብኾቴታኣ ብሰዊት ውልዶ ንእስነታን ስለ ዝዓሸወት ምህሮ ራሕሪሓ ከም ኩዕሶ ካብን ናብን ዝተፈላለዩ ኣጉባዝ እናተናጠረት ኣብ ሕቑፊ ብዙሓት ነጊሳ እያ። ኣብቲ ዝጅምር እምበር ዝውዳእ ዘይመስል ዝነበረ ግዜያት ዕብዳና ከልያ ድማ ካብቲ ንነዊሕ ግዜ ምስኣ ዝዘረ ቢንያም ጌና ልባ ከይበሰለ ኣብ ንኡስ ዕድሚኣ ኢስሮም ንዝሰመየቶ ውሉዳ ሓቒፋ። እንተኾነ ከምቲ ኩሉ ግዜ ዘጋጥም ሰረት ፍቕሪ ዘይብሉ ሓዳር ከም ዝኾና መንደቕ ስለ ዝኾነ ብዙሕ ከይጸንሑ ተፈላልዮም መመንገዶም ሓዙ። ንሳ ነቲ ወዲ 4 ዓመት ውሉዳ ኣብ ሕቑፎ ኣዲኣ ጠንጢና እያ ሕጂ ኣብ ዓዲ ጓና ኮይና ብቴሌፎን ኣብ ሰሙን እናደወለት ነቲ ዘዕበያ ሓመድ ዓዳን ነቲ ዝዓንደረትሉ ባራትን ዝዘረትሉ ጎደናን ብዓቢኡ ኸኣ ነቲ ሕቑፋኣ ዘይጸገበ ጌና ብንኡሱን ፍቕሪ ወላዲቱ ዘይዓኾኸ ኣብ ሕቑፎ ዓባዩ ማለት ኣዲኡ ዝዓበየ ዘሎ ምጭው ኤስረም ወዳ ድምጹን ክትሰምዕ ትዳፋነቕ ልባ ብናፍቖት ተለሊባ ትነብዕን። ብኣንጻሩ ሜሪ ኣዝያ ትሕትን ትዕግስተኛን ኮይና ምስቲ ቀይሕ ፍረ ገጻን ስየ ሸጥ መዓንጣኣን ቅርጻን ተደሚሩ ግርማ ለበስ ሄዋን ገይርዋ እዩ። ወላዲታ ኣዝያ ጻዕራም እያ ነይራ። ማዕረ ማዕሪኡ ድማ ኣብ ኣተኣላልያን ኣተሓሕዛን ደቃ ልዕሊ ማንም ነገር ዝያዳ ቆላሕታ ገይራ ደቃ ብስነ ምግባር ተኾስኲሶም ንኽዓብዩ ዓቢ ክትትል ተዘውትረሎም ነበረት። ሰረት ናይዚ ከይኮነ ኣይተርፍን እዩ። ሜሪ ኣብ ናይ ምህሮ ህይወታ ካብቶም ኣብነታውያን ንኡዳትን ተምሃሮ ኮይናስ ኣብ ሓደ ዓመት እውን ሽልማት ዛግር ተሸሊማ ነይራ እያ። እንተኾነ ትልሚ ሕልምታታ ኣብኡ ጥራይ ተሓጺሩ ዝተርፍ ኣይነበረን። ነቶም ኣብ ወጻኢ ሃገር ዝነብሩ ኣኮታታ ኣብ ናይ ቴሌፎን ርክቦም ናይ ምውጻእ ኣጋጣሚታት ፈጢሮም ክሕግዝዋ ለበዋኣ ደረት ኣይነበሮን። ወላ እኳ ምዕባይ ሓዋ እንተሃለዋ ኣተዓባቢኡ ዘንጊዑስ ከም ገዝኡ መሲሉ ነዲኡ ከይሕግዝ ከም ሜሪ ለባም ኣይነበረን። ድሕሪ ሞት ኣቦኡ ከም ቀይዲ ዝበተኸ ኣድጊ ናብ ህላን ዕንደራን መንገዲ ኣዘንቢዑ ምስ ኮተተ በቃ ንኣዲኡ ጥራይ ስዒርዋ እዩ። ኣኮታት ሜሪ እቶም ወትሩ ጠወርቲ ናይቲ ቤት ስለ ዝኾኑ ምስ ኣዲኣ ብምስምማዕ ሜሪ ገለ ነብሳ ክኢላ ነዲኣን ነቶም ንኣሽቱ ኣሕዋታን ኣብ ምእላይ እንተተሓጋገዘት ኢሎም ስለ ዝሓሰቡ ነቲ ድሕሪ ሽልማት ዛግር ጀሚራቶ ዝነበረት ናይ ኮሌጅ ትምህርቲ ኣቋሪጻ ንኹሉ ናይ ስደት ጉዕዞኣ ብሓይሊ ኣምላኽ ብሰላም ጨሪሻ ኣብ ሃገረ ጀርመን ክትቅመጥ ኣኽኢሎማ እዮም። ሲራክ፣ ሜሪ፣ ራሄል ዕላሎም ክንዮ ከም ተራ ደቂ ክፍሊ ናብ ፍጹም ምሕዝነት እዩ ተሰጋጊሩ። ለከ እቲ በብመኣዝኖም ዓድኻ ራሕሪሕካ ዝወጻእካዮ ስደት እውን ከም ሰብ ኣላልዩ ከም ፍቑራት ቅኒት ሓደ ህርመት ልቢ ክትሓብር ከም እትኽእል ይምህረካ እዩ። ሲራክ ብኹሉ እንትንኡ ኣዝዩ ማራኺ ጎበዝ ኮይኑ እዩ ረኺበናኦ። ብዘይብኡ ናብ ብዙሕ ዘይኮነ ግዜ ቅድሚኤን ምህሮ ጀሚሩ ስለ ዝጸንሐን ኣብቲ ዝመሃርዎ ዝነበሩ ቋንቋ ጀርመን ቀንዲ ምርኩሰን እዩ ዝነበረ። ራሄል ምስቲ ዘለዋ ዋዒ ኣብቲ ክላስ ሰሙን ከይመልአት ዳርጋ ሓንቲ ካብቶም ብተደጋጋሚ ዓው ኢሎም ዝዛረቡ ኣዕራብ ረባሺት እያ ተቐይራ። ነቲ ኣብ ማእኸሎም ኮፍ ዝብል ሲራክ እሞ በቲ ልጓም በተኽ ዝኾነ ልሳና ኣለካ በለካ ከተምጽእ ጸረ ምህሮ ኮይናቶ እያ። ደሓር ከኣ ምህሮ ካብ ቀደም በዓል ለይታ ዘይኮነ ዶ ኣብ ጀርመን ተሰዲዳ መኪታቶ? ከሊና እስኪ ኣየናይ ባጅላ ክወስደሉ እየ ኸ ኢላ እያ ትሕጭጨሎም። ኣዝያ ገርሂ እያ። ቂምታ እሞ ኣይንታያን እዩ። ወትሩ ሰሓቒትን ሕጉስትን ስለ ዝኾነት እተን ጸባ ዝመስላ ስሩዓት ኣስናና ተኸዲነን ኣይፈልጣን እየን። ዕቃበታታ ምስኣ ዝኸይድ ኣይኮነን። ኩሉ ሰብ ከምኣ ስለ ዘይኮነ ብሰንኪ እዚ ገርሂ ባህራ ነብሳ ትሃስየሉ ይበዝሕ። ከምኡ ስለ ዝኾነት ድማ እያ ኣብ ናይ ፈለማ ዕላሎም ምስ ሲራክ ብዛዕባ ኤስሮም ወዳን ካልእን ኩሉ ሕሉፍ ህይወታን እሪቅ ቁጽር ኣቢላ ዘዕለለቶ። ብግሉጽነታ ኣዝዩ ፈትይዋ። እንተኾነ ግን ብዙሕ ንኽትስማዕ እምበር ሰብ ንኽትሰምዕ ዝኽእል ባህሪ የብላን። ከምዚ ንስኻ እንተተዛሪብካ ነቲ ትፈልጦ ኢኻ ትዛረብ፣ እንተሰሚዕኻ ግን ዘይትፈልጦ ክትፈልጥ ትኽእል ኢኻ ኢሎ ንፉዓት ሰማዕቲ ክንከውን እተእንፍተልና ዘረባ ንራሄል ኣይንታያን እዩ። ንሲራክ ንስምዒታት ውሽጡ ዝያዳ ዕድመ ዝገበረት እታ ክንዮ ደጋዊ ጽባቐኣ ብስለት ዝዓገሶ ትዕግስታዊ ሜሪ እያ። ኣዝያ ትሕቲ፣ ለባም፣ ፈቃር፣ ድልየታታ ስምዒታታ ናብ ምቁጽጻር ፍሉይ ጥበብ ዘለዋ ጎይታ ናይ ድልየታ እያ። ወላ እኳ ብሕሉፍ ህይወታ ዝጥቀስ ፍቕራዊ ዝምድናታት እንተዘይሕለፈትን ድፍር ኢልካ ምስ ኣወዳት ዝቐርብ ባህሪ ኣይንበራን፣ ሲራክ ግን ከምቲ ውሽጣ ዝምነዮ ዓይነት ሰብ ግዲ ኮይኑ ጸኒሕዋ እምብዛ ቀሪባቶ። ኣብ ክፍሊ ብሓንሳብ ዝውዕሉሉ ሰዓታት ምህሮ ምስ ኣኸለ ኸኣ ንሱ ናብ ቤት ሜርን ራሄልን ናብታ ሓቢረን ዝነብራላ ቤት ወጃዕ እናበለ ይኸድ። እቲ ዝቕመጣኦ ቤት ሓደ እኳ እንተኾነ መደቀሲአን ግን ነናተን እዩ። ደቓይቕ ንሰዓታት፣ ሰዓታት ንመዓልታት፣ መዓልታት ንሰሙናት እናተኻኸኡ እቲ ዘየቋርጽ ጉዕዞ ምንባር ምስ ዙረት መሬት ይሕምበብ፣ ዕድመ ይቑጸር። ማዕረ ማዕሪኡ ምሕዝነት በዓል ሲራክ ከኣ ፈኸም እናበለ ናብ ኣዝዩ ምቁር ምሕዝነታዊ ቅርርብ ተሰጋገረ። ምስ ግዜ ሜሪ ብኣዘራርባኣ፣ ኣሰሓሕቓኣ፣ ብኣተሓሳስባኣ፣ በቃ ብኹልንትናኣ ንሲራክ ልዕሊ ራሄል ደሚቓ ሃሙን ቀልቡን ሰሊባቶ እያ። ወላ እኳ ኣብ ዕድሚኡ ብዙሓት ሄዋናት ጎፍ ይብላ እንተነበራ፣ ሜሪ ግን ሓንቲ ክንሳ ነቲ ኣብተን ዝፈልጠን ዝነበረ ዘይረኸቦ ምስሊ ናይቲ ውሽጡ ዝኣምነላ ሄዋን መሊኣ እያ ጸኒሓቶ። ዝኾነ ፍቕራዊ ዛዕባ ኣተንቢህላ ኣይፈልጥን እዩ። ግን በቲ ዕለታዊ ዘርእይዎ ምልክታት ዳርጋ ውሽጦም ተናቢቡ ዝነበረ ኮይኑ ዝስምዖም፣ ወትሩ ናይ መጨረሽታ መባልይቲ ህይወቱ ክትከውን ምስ በሃገ እዩ። ካብ ዕለታት ሓደ መዓልቲ ቀዳመ ሰንበት የዕሪፎም ድሕሪ ምቕናይ፣ ሰኑይ ንግሆ ኣብ ክፍሊ ልክዕ ከምቲ ወትሩ ኮፍ ዝብልዋ ሲራግ ኣብ ማእኸለን ኮይኑ እናዕለለን እንከሎ፣ ሜሪ ድማ ነታ ሳምሱንግ ሞባይል ኣውጺኣ ቆፎ ስእልታታ ጠዊቓ ድሕሪ ምእታው፣ ነታ ናብኣ ተጸጊዓ ዝዕዘብ ዝነበረ ሲራክ ዝተፈላለየ ናታን ናይ መሓዙታን በብሓደ እናመልከተት ከተላልዮ ጀመረት። ነቲ ቀንዲ ስእሉ ካብ ሰሌዳ ሞባይል ጀሚሩ መኽዘን ሚሞሪኣ ብሒቱ ዝነበረ ምዕሩግ ወዲ ብተደጋጋሚ ስለ ዝተዓዘበ፣ ሲራክ ስምዒታቱ ብዘገምታ ክቀያየር ተፈለጦ። ምኽንያቱ ሜሪ ኣብ ዕላላታ ኣፍቃሪየይ ወይ ዓርከይ ክትብል ስለ ዘይሰምዓ፣ ምስቲ ዝረኣዮ ድንብርብር በሎ። "እዋእ ሜሪ፣ መን ደኣሉ ዝኸውን ዘሎ እዚኸ?" ኢዱ እናመልከተ ብስክፍታ ሓተታ ብዙሕ ዘይተገደሰ ክመስል እናተዋስአ፣ ገጻ ኣቕኒዓ ናብኡ ብምባል፣ "ኣሃ፣ ኣዕሊለካ ኣይፈልጥን እየ ምሽ? እዚ ናይ ሕጂ ማህደር ልበይ፣ ፍቕረይ፣ ናይ መጻኢ በዓል ቤተይ እዩ።" መለሰት ፍሽኽታ ኣሰንያ ዋዛን ቁም ነገርን ብዘይፍለ ዘረባ። ሲራክ ነድሪ ስምዒቱ ኣብ ደቓይቕ ዘይመልእ ግዜ ነቲጉ ክትኮስ እኳ እንተደለየ፣ ስምዒታቱ ቀቢሩ ቀዚዙ ትም ኢሉ ጠመታ። ቀጸለት፣ "ክገርመካ ሲሮ ሓወይ፣ ማራ እየ ዘፍቅሮ።" "እዋእ፣ ክትፈትውዮ ኢኺ እምበር ኣፍቃሪኺ ዶ ኣይኮነን?" ዘረባኣ ከይወደአት ኮለፋ። ብውሽጢ ሓሪሩ ኩምትር ኢሉ ከሎ፣ ብምላሹ ተገሪማ ሰሓቕ ደርጓሐቶ እሞ፣ ተተሓሒዞም ንእለቱ ሰሓቑ። "ኣየ ውረድ እዩ ወሪድዎ። በል ንዓ ደኣ፣ ዕድኡ ዘይምለስ ኣንጊሁ ኣይልቃሕን እዩ። ንስኻ ኸኣ ተረኛ እባ ስእልና ርኢኻ ዲኻ ትኸይድ?" በለት ሜሪ፣ ነቲ ስምዒቱ ምምዝዛን ስኢኑ ዘልሓጥሓጥ ዝብል ዝነበረ ሲራክ። "ሜሪ ሽኮር፣ ሓንቲ ስእሊ እያ ዘላ ኣብዛ ሞባይለይ፣ ንሳ ኸኣ በዓልቲ ቤተይ ምስ ወዳ እያ። ካብኡ ኣይትሕለፍ" ዝብል ስምዒት እናተሰምዖ፣ "እዋእ፣ ተመርዒኻ ዲኻ?" ከም ስንብድ ኢላ፣ "ቀርኒ ድየ ከውጽእ? ሰብኣይ በዓል ክልተ ጸጉሩ ክሳብ ዝኸውን ክጸንሕ ሓሲብኪ?" ፍሽኽታ ሰንዩ ደርጉሐላ። ደሓር ከኣ፣ "ጸሓይ ካብ ዝርኢ እኮ ርብዒ ዘመን እየ ኣቑጺረ።" ቀጸለ። ሜሪ ንእለታ ስምዒታ እንክለዋወጥ ነብሳ ግፍፍ ኢልዋ፣ ዘረባኡ ምእማን ስለ ዝሰኣነት፣ ነታ ኣቓልቦ ኣጥፊኣ፣ ርእሳ ኣድኒና ኣብ ሞባይል ምትኹታኽ ጥራይ ተጸሚዳ ዝነበረት ራሄል፣ "ንዕባ ስምዒ መሓዚችን፣ ተመርዕየ ኣቦ ቆልዑ እኳ እዩ ዝብል ዘሎ።" ተወከሰታ ብኣግርሞት። ነቲ ክልቲኦም ብሒቶሞ ዝነበሩ ዕላል ራሄል ተጸንበረቶ። "እንታይ ደኣ፣ ወላ ተኸርሺሙ ይኸውን? ምዕያል ደኣ ኖርማል እንድዩ። ምዕባይ ዘሎ መሲባ እምበር ሜሪ መሓዛይ። እነኹን ደኣ ኣነስ ዝዓየልኩ ዶ ይመስል እየ?" መለሰት ራሄል ከምቲ ወትሩ ትላበሶ ተዋዛይ ኣመላ እናሰሓቐት። ጸኒሑ ግን መምህር ስለ ዝመጸ ዕላላቶም ነዊሕ ኣይቀጸለን። ሲራክ ከም ምርዑው ኮይኑ ክዋሳእ ካብ ዝጅምር ክልተ ቅነ ሓሊፉ። ኣብዚ ግዜ እዚ ግን ሓደ ክርድኦ ዘይከኣል ነገር ሽግር ኮይንዎ ነበረ። እታ ብፍቕራ ካብ ዝሕመስ ነዊሕ ዝገበረ እሞ ትምኒት ልቡ ዝሰበረት ናይ ወትሩ ፍልይቲ ኮኾብ ሜሪ፣ ብፍላይ ካብ ትምህርቲ ተፈዲሶም ገገዛኦም ምስ ኣተዉ፣ ካብ ራሄል ተፈንቲታ እናሻዕ እናደወለት ብዛዕባ እቲ ዝበላ ክትጣላል መኹተ ኣጽጊባቶ እያ። ሲራክ ካብቲ ምርዑው ምዃኑ ዝነግራ መዓልቲ ዝተዘራረጋ ሓሳባት ልዋም ለይቲ ተሻምይዋ እዩ። ባህርያታ ዘበለ ኩሉ ስጊንጥር እናኾነ እዩ መጺኡ ኣደንጽይዎ። እታ ቀንዲ ኣብ ርእሱ ዘገማድሓ ዝነበረ ሓሳብ ድማ፣ ሰብኣያ ከሎ ንምንታይ ማዕረ ክንድዚ ተገዲሳ ግሉጽነተይ ትሓትት ዝብል። ሲራክ ወላ እኳ ንሜሪ ሕልፊ ኩለን ሄዋናት ንግስቲ ልቡ እንተሸማ፣ ንኸምኡ ወዲ ራሕሪሓ ኣብ ሕቑፉ ክትኣቱ ግን ሕልንኡ ኣይፈቕደሉን እዩ። መደብ መምህሮም ናይ ሕጽር ዝበለ ኮርስ መሰረታዊ ቋንቋ ትምህርቲ ናይ ጀርመን ስለ ዝነበረ፣ ነዊሕ ከይከደ ተዛዘመ። እዋን ምፍልላይ መጺኡ፣ ወላ እተን ክልተ ወርሒ ብሓንሳብ ዝተቐመጣ ራሄልን ሜርን ኣጋጣሚ ኮይኑ፣ ኣብ ከምአን ኤርትራውያን ስደተኛታት ዘለዎ ነንበይነን ከተማታት ትራንስፈር ተባሂለን ተፈላለያ። ኣብ ህይወት ከምቲ ምርኻብ ምፍልላይ እውን ዘሎ እዩ። ተዘክሮ ድማ ንኹልና ኣብ ሓደ ዝጠምር ወርቃዊ ሰንሰለት እኳ ዝተባህለ፣ ስለዚ ዘይምርሳዕ እዩ እቲ ሕመረት ዘረባ። በዓል ሲራክ መዓልታዊ ርክቦም ብቫይበር ወይ መሰንጀር እዩ ኮይኑ። ማስከሪያኡ ቀንጢጥዎ እዩ። ቀደሙስ ዘይሜሪ ካብ ትጽቢቱ ወጻኢ ምንየቱ ዝኸርተመ ድቦላ ኣርዲኣቶ እዩ። ከይተረድኦ ለቢስዎ። እቲ ሓቂ ኣብሪሂላ እዩ። እቲ ኣብ ስእሊ ዘርኣያ ናይ ቀደም መማህርቱ ነበር፣ ድሕሪ ነዊሕ ግዜ ብቫይበር ኣብ ዝገበርዎ ቀጻሊ ርክብ ምስ ወዳ ተሳኢላ ዝሰደተትሉ እዩ ነይሩ። ብዘይብኡ ምስ ሓሶት ሌላ ኣይነበሮን። ምስሉ ቀቢሩ ናይ ካልእ ተላቢሱ ዝቐርብ ሰብ ኣይመባልዕቱን እዩ። ብሓፈሻ ካብተን ናይ ስደት ቀዳሞት መሓዙቱ፣ ብፍላይ ድማ እታ ንልቡ ኣሸፊታ ሽፍታ ዘላ ሜሪ፣ ምፍላይ መሬት ከም ዕንቁ እያ ጸቢባቶ። ብልቢ ኣፍቂርዋ፣ ግን ከኣ ክኸውን ከም ዘይክእል ይኣምን እዩ። ስለዚ ኩሉ ግዜ ምስ ሕልንኡ ምስ ተባኣሰ እዩ ነቲ ሜሪ ተርእዮ ዝነበረት ሃሙን ቀልቡን ዝሰሓበ ቅርርብን ሕግብግብን፣ የዒንቱ በሲዑ ንውሽጡ ዝኣተወ ፍሉይ ስሕበት ዘለዎ ፍሽኽታኣን ሰሓቓን፣ ኣብ ልዕሊኡ ዘለዉ ተገዳስነትን ክንዮ ምልክት ፍቕሪ ብኻልእ መተርጎሚ ስኢኑሉ እዩ። ኮይኑ ግን ካብ ስቕ ኢልካ ምፍቃርን ምፍታውን ሓሊፉ ፍሉይ ዝጀመሮ ቅርርብ ስለ ዘይብሉ እሙን መሓዛ ምዃኑ እዩ ምርጭኡ። ናይ ቀረባ ርሕቐት መሓዛ ኮይናቶ። ኣብቲ ምስአን ዝገበሮ ናይ ቴሌፎን ዕላል ንኽበጽሕን ይዕድምኦ ስለ ዝነበራ፣ መጀመርታ መገሻኡ ናብ ሜሪ ኣምርሖ እሞ፣ በቲ ዝሓበረቶ ኣድራሻ መሰረት ድማ ብዘይ ሽግር ቤታ በጽሐ። ከም ንዓመታት ዝተፈላለዩ ፍቑራት ንደቓይቕ ዝኣክል ተሓቋቒፎም ፈላማ ሰለምታኦም ኣብ ዝለዋወጥሉ ዝነበሩ፣ ካብ ክልቲኦም ኣስተብህሎ ዝሰኣነ ዝተፈራረቐ ስምዒታት ወሪርዎም እዩ። ድሕሪ ምቁር ልባዊ ናፍቖት ዝዓሰሎ ሰላምታ፣ ሲራክ ኣብቲ ቀሪቡ ዝነበረ ዓቢ ውቅብ ዘመናዊ ሶፋ መቐመጡ እናመዓራረየ፣ ብጽፈትን ጽሬትን ናይቲ ቤት እናተገረመ፣ "እዋይ፣ ገዛ ጓል ኢሎሞስ!" ምስታ ምስ ኣሚር ዝቕመጣ ዘይውግንቲ ገዝኡ እናነጻጸረ ኣብ ተምሳጥ ተሸመ። መዓልቱ ሰንበት ብምንባሩ፣ ደቂ ገዛ ሜሪ ቤት ጸሎት ኣርፊደን ኣብቲ ቤት ተጸንበራኦ እሞ፣ ሲራክ ንሓንቲ ንሜሪ ክበጽሕ ዝመጸ ንእግረ መንገዱ ብዙሓት መቕርብ ተላለየ። ንሰን እውን ምምጻእ ሲራክ ብመሓዛአን ተነጊርወን ስለ ዝነበረ እሞ ድማ፣ እቲ ስሙ ከም ጥዑም ዜማ ብልሳን መሓዛአን ኣብቲ ቤት ክደጋገም ዝውዕል ሲራክ ንምቕባል ነቲ ቀሪበንኦ ዝነበራ ብዝተፈላለየ ቀመማት ዝተዳለወ ምቁር መግቢ ብዘገምታ ጀሚሩ ዝዕመር ዝነበረ ዕላል እናመንገወ ድሕሪ ምምጋብ፣ ከምቲ ወትሩ ሰንበት ንምምዕራግ ዝገብርኦ ናውቲ ቡን ቀሪበን ቡነን ከሽከሽ ኣበላ። ሲራክ ግዲ እቲ ካብ ንኡሱ ጀሚሩ ዘጥረዮ ንፉዕ ኣንባባይን ተጫራቕን ምዃኑ፣ ምስቲ ውዑይ ባህሩ ዕላል ኣብ ምቕላስን ምፍጣርን ዋሃ ዘብል ጥበብ ዝውንን እዩ። ብፍላይ ግዜ ረኺቡ ምስኡ ከውግዕ ንዝጅምር ሰብ ኣቓልብኡ ምሽት ኣቢሉ ክወስዶ ደቂቕ ኣይወስደሉን እዩ። ዘልዕሎም ዛዕባታት መሃርትን ቀለብ ንየእምሮን እዮም። ብዘይብኡ ምስኡ ዝዓበየ ናይ ሓጺርን ነዊሕን ድርሰታት ምሕንጣጥ ባህሪ ኣለዎ። እቶም መብዛሕትኦም ድርሰታቱ ካብ ውሽጡ ናብ ውሽጦም እዮም ንፋስ ምህራም ዝፈትዉ ኣይመስሉን። ገለ እዋንሲ ወረ ምሉእ ለይቲ ካብ ድቃስ ሓኪሉ ብስእሊ ኣእምሮኡ ተሰንዩ ሕንጥጥ ይሓድር እሞ፣ መሬት ምስ ጸብሐ ክኣኻኽብ ሃሰው እንተበለ በየን ክመጾ? ወላ ገለ ክፋሉ ኣይዝክሮን። ከምዚ ኣኺዱ ውዒልካ እቶት ዘይረክብ ዓውዲ ኣይህሉን ይኸውን እምበር፣ ከምኡ ነገሩ። በቃ ልዋሙ ተሻይምዎ ይሓድር ብዘይ ፍረ። ዕላልን ወኻዕኻዕን ዝዓብለሎ ምዕሩግ መዓልቲ እዮም ውዒሎም። መወዳእታኡ ግን ጥዑም ይጅምር እምበር ስለ ዘይውዳእ፣ መሬት እውን ኣብ ኣጋ ምሸት ምስ ኣኸሉ፣ ሲራክ ነተን ብኣቀራርባኣን ሓቢርካ ናይ ምንባር ስጡም ውህደተን ዘለወን ዝመስላ ምቁር ዕላላተን መሓዙት ሜሪ፣ ምዉቕ ናይ ምፍልላይ ሰላምታ ድሕሪ ምልውዋጥ፣ ነታ ኣብ ልቡ ዓቢ ሸፈነ ናይ ፍቕሪ ስምዒት ዝዘርግሐት ሜሪ መሪሕዋ ካብቲ ቤት ድሕሪ ምውጻእ፣ ቤል ሜሪ ሽኮር፣ ቀዳማይ ነገር ብዕድመኽን ኣቀባብላ መሓዙትክን ኣመስጊነ እየ። ኣብ ካሕሳኽን የውዕለኒ። ብፍሽኽታ ዓይኒ ዓይኒ እናጠመቱ እዮም። ሕጂ ግን ዓዲ ኣውሮጳ ከምዛ ትርእያ፣ ውርጭን ኣስሓይታን ኣየጋድፍን እዩ። ስለዚ ኣነ ክኸይድ። ንስኺ ተመለሲ፣ ብዘይ ብኡ ክዳን ኣርቂቕኪ ኣለኺ፣ በላ ነታ ምልምል ተኽሊ ሰብነታ ዓይኑ ኣዚሩ እናረኣየ። ሜሪ እታ ናይ ስንብታ ህሞት ውሽጣ ስለ ዝረበሻ፣ ዘረባኣ ቁርጽርጽ እናበለት፣ ክኸይድ ካብ በልካ እንታይ ክንብለካ? ደሓን ግን ሓደ መዓልቲ ምቕናይካ ንኽትመጽእ ምዕዳም ኣይክተርፍን እዩ፣ ኢላ ነቲ ጸባ ዝመስል ኣስናና ብፈገግታ ጋሊኣ ዓይኒ ዓይኑ እናጠመተት ኣእዳዋ ዘርጊሓ ንስንበታ ቀረበቶ። ድሕሪ ናይ ደሓን ቀኒ ምትሕቑቓፍ ሲራክ ሕቖኡ ሂብዋ ናይ 30 ሜተር ዝኸውን ምስ በጽሐ፣ ኣብታ ዝገደፋ ተዓኒዳ ብቆላሕታ የዒንታ ክሳብ ዝኽወል ከተሰንዮ ድሕሪ ምጽናሕ፣ "ሲራክ!" ኢላ ኣድሃየት። ኣጻብዕቲ ኢዳ ቆራዕራዕ እናበለት ውሽጣ ስዒርዋ እምበር ድሕሪ ምጽዋዓስ ተጣዒሳ እያ። ግን ገለ ክትብሎ ዝነበራ እሞ ዝተረፈ ዝነበራ እያ ትመስል። ሲራክ እታ ጻውዒት ብቐጥታ ኣብ የእዛኑ ስለ ዝበጽሐት ገጹ ተውዩ ግልብጥ ድሕሪ ምባል፣ "ሜሪ ሽኮር፣ እንታይ ዶ ረሲዐ?" ዝርሳዕ ኣቕሓ ከይህሉ ሓተታ። "ኖ፣ ኣይረሳዕኻን። ምስ ኣተኻ ደውለለይ ክብለካ ስለ ዝደለኹ እየ" ኢላ ነታ ዘረባ ዕጽው ኣበለታ ብህዉኽን ርቡሽን መንፈስ። "ኣሃ፣ ብዓጀባ እምበር፣ ንሕቶ ዶ ሕቶ ሜሪ ሽኮር?" ኢሉ ጉዕዞኡ ቀጸለ። ግን እታ ኲናት ኣብ ውሽጡ ጉጥይ ስለ ዘበለቶ፣ ዳግማይ ሕቖኡ ሂብዋ ምስ ባዕሉ እናተዘራረበ ንገዝኡ ተመርቀፈ። ኣብታ ንበይኑ ዝተዓደላ ቤት ኣሚር ዓርኩ ጥራይ እዩ ኣታውን ወጻእን። ተመሳሳሊ ባህሪ ስለ ዝውንኑ፣ ንመላእ ህይወቶም ምልክት ዕርክነት ጸጸር ከም ተወሓሓጡ ሓልዮትን ግሉጽነትን ዘማእከሎ ጥብቕ ልባዊ ቅርርብ ካብ ዝምስርቱ ሓጺር ኣይገበሩን። "እንታይ ደኣ ኣጀሊኻና ጌሽካ ምሽ?" ኣሚር ኣብ ዓራት ኮፍ ኢሉ ነታ ኣብ ቅድሚኡ ዝነበረት ቶሺባ ዝዓይነታ ላፕቶፕ እናጠወቐ መገሻ ሲራክ ከመይ ከም ዝነበረ ንምፍላጥ ጠየቐ። ሲራክ ሴድያ ስሒቡ ኣብ ፊት ዓርኩ ኮፍ ኢሉ ሰሓቕ እናሰነየ፣ "ይቕረታ ኣሚር ሓወይ፣ ሕማቕ መዓልቲ ውዒለ እምበር እንተዝማላእካስ ምጠቓጠብካ። ርኢኻ ዘይምኖ ካብ ሓድሕድ ዘይበላለጻ ዶናታት ኣጋጢመናኒ ውዒለን" ኢሉ ዘረባ ከይወደአ ቴሌፎኑ ጭር ኢላ ድምጺ ስለ ዝገበረት ካብ ጅብኡ ኣውጺኡ፣ "ሄሎ፣ ራሄል ኣስሪ፣ እግዚኣብሄር ይመስገን ናፊቕናኪ ጥራይ። ደሓን፣ ሰንበት ምስ ኣሚር ክንዛወር ኢና፣ ናይ ሕማመይ። ኦኬ፣ ጸገም የለን።" ሓጻር መልእኽቲ ኣሕለፈ። እቲ ዓይኒ ዓይኑ እናጠመተ ኣእዛኑ ጸልዩ ዝጸንሐ ኣሚር ብኹነታት ሲራክ ስለ ዝተገረመ፣ "በቃ ኣብ ስደት መጺእኻ እምበር ማጅላን ናይ ሓራሙ ተቐይርካ?" እናሰሓቐ ሓውሲ ዋዛ ኣምሲሉ እዩ። "ኖ ኣሚር ዓርከይ፣ ካባኻ ተመኽልዮ ዝምስርቶ ወይ ዝጅምሮ ዝምድና የብለይን። እዚኤን ከኣ እታ ኣብ ቀዳማይ እግረይ ዝገሽክዋ ሜሪ እያ። ንሳ እታ ናይ ሕልመይ ሄዋን፣ እዛ ሕጂ ዝደወለት መሓዝኣ ራሄል። ነዚኤን ኣነ ጥራይ ዘይኮንኩስ ንስኻ ከማን ብተደጋጋሚ ብዛዕባአን ብዘዕለልኩኻ ጥራይ ጽቡቕ ጌርካ ትፈልጠን ኢኻ። ደሓር ከኣ ምልላይ ተገደደካስ ምስ ወዲ ዓድኻ ሓውካ፣ ብሓፈሻ ኩልና ጓልና ወድና ኣብዚ ስደት ዘለና ኤርትራውያን ኢትዮጵያውያን ብፍሉይ ትዕቢትን ወገንን ወጊድና እንተዘይተላሊና፣ ዘይተኸባቢርና፣ ዘይተባጺሕና፣ እንተዘይተሰናኒናን ኣብ ነንሕድሕድና ብማዕረ እንተዘይተፋቒርናን ስደትና ስደት ክወልድ እዩ። ማለት ኣብ ስደት እውን ምስዳድ ክፍጠር እዩ። በሎ ዓርኩ ኣብ ልዕሊኡ እምነት ከየጉድል እናሰግአ። ግዳ ምጸንያ ትብል ዘላ ተተሓሒዝና ከይድና ምስኣ ውዒልና ንመጽእ ኢሉ ከይወደአ ኣሚር ጽን ኢሉ ክሰምዖ ድሕሪ ምጽናሕ ፍሽኽታ ሰንዩ። ምሽ ዶ መርሽ ደኣ ማጅላል ዓርከይ በይንኻ ኺድ። ደሓር ከኣ ናብ ስድራ ዝለኣኽ ገንዘብ ስለ ዘለኒ ክሕውል ክገይሽ ምዃነይ ቅድሚ ሰሙን የዕሊለካ ነይረ ኢሉ ኣዘኻኸሮ። ሲራክ ኣንጊሁ እዩ ተንሲኡ። ነቲ ሰዓታቱ ተቓሪቡ ዝነበረ ጉዕዞ መገሽኡ ዝኾኖ ድሕሪ ነብሱ ምሕጻብ ክዳውንቲ ኣብ ምምራጽ ኣተወ። ነብሱ ምስ ጓል ኣብ ዝገብሮ ቆጸራታት ወይ ምብጻሕ ንግርምኡ ዝኹልዕ ምስኡ ማቻ ዝገብረሉ ክዳን ክሓርን ክኳሓሕልን ልዕሊ ሰዓት ግዜ የጥፍእ። ልባስ ፍርቂ ሓይሊ እዩ። ጽሬትን ኣልዮትን ኣብ ንነብስኻ ብዓይኒ ካልኦት እውን እንተኾነ ረዚንካን ደሚቕካን ከም ትረኢ ዝገብረካ ዝብል እምነት እዩ ዘለዎ። ራሄል ምምጻእ ሲራክ ከም ሓደ ዓብዪ ውራይ ዝኣተዋ ወሓለ ሰበይቲ ኮይንዋ። ካብ መደቀሲ ክፍላ ናብ ክሽነ ወደኽ ወደኽ ክትብል እያ ኣርፊዳ። ሽዑ ግን ሃንደበት ደወል ቤታ ካምፓኔላ ስለ ዝደወለት፣ ንሳ ነታ ናይ ክሽነ ለቢሳቶ ዝነበረት ክዳውንቲ ክትቅይር ንሓንቲ ካብተን መሓዙታ ጸዊዓ ክትከፍቶ ሓበረታ። መሓዙት ራሄል ብባህሪ ኣመና ንእስነት ዝተታለላ ውዱባት ስለ ዘይነበራ፣ ኣብ እዋን ቀዳማ ሰንበት ናይ ዕረፍቲ ግዜ መስተ ዓዲገን ኣብ ተነስነስ እየን ዘሕልፍኦ። ሎሚ እውን ከም ቀደመን ንድልየት ናይቲ ብሃረርታ ሲራክ ዝተሻቐለት ራሄል መሓዛኣን ከኣ ብዝያዳ ከሳስያ ድልውነት ዝነበራ። ሲራክ በቲ መሪሓቶ ዝኣተወት መሓዛ ራሄል ንውሽጢ ገዛ ራሄል ኣትዩ ምስ ራሄል ድሕሪ ዝገበርዎ ናፍቖታዊ ልውውጥ ሰላምታ ኮፍ መበሊኡ ኣጣጥሐ። ብቐስታ ዝጅምር ዝነበረ ዕላላት ናይ ራሄል ምስተን ውዕያት መሓዙታ ተወሲኽዎ ምስቲ ዝተቐረበ መስተን ዝቕረብ ዝነበረ ኣንጉድጉዶታት እናኻፈዩ ጉጅም ክብሉ መዓልቲ ከይተረድኦም ሰዓታት ተጠረሸት። ሲራክ ኣብ መስተ ሕምቕ ዝበለ ስለ ዝኾነ ድሮ ናይ ምምዛን ዓቕሙ ተዳኺሙ ነበረ። እታ ኩነታቱ ዘስተብሃለት ራሄል ብውሽጣ ኮቦሮ ሓምሓም እንዳደረዐት ነተን ምሒር ተራሲነን ዋዕዋዕ ዝብላ ዝነበራ መሓዙታ ምልክት ብምግባር ከይተገጠማ ሙሉቕ ሙሉቕ ኢለን ክወጻ ስውር መልእኽቲ ብዓይኒ ኣሕለፈትለን። ንሰን እውን ብዓንተቦኡ ርዱእ ወሲደንኦ ስለ ዝነበራ በብሓደ ሙሉቕ ሙሉቕ ኢለን ኣኣብ መደቀሲኤን ከይደን ነቲ ድሮ ብመስተ ተዳኺሙ ዝነበረ ኣካልን ዕረፍቲ ኣዘዛላ። ራሄል ካብቲ ኮፍ ኢላቶ ዝነበረት ተንሲኣ ኣብ ሰለፍ ሲራክ ብዘይ ውልውል ኮፍ ኢላ በቲ ሞጎስ ዝዓሰሎ ውቃቦኡ ተሰኒፋ ብድፍረት ኣጻብዕታ ዘርጊሓ ፍረ ገጹ እንዳዳህሰሰት ክምስታ ምኻፋቶ ኣፋ ጋሊሃ ዓይኒ ዓይኑ እንዳጠመተት ኣብ ነብሱ ትልሓግን ሕግብግብ እናበለት ትጥምቶ ነበረት። ኣዝዩ ፈታኒ ህሞት ዝኾነ ሲራክ በቲ ዝነበሮ ኩነታት ከይዓጀቦ ነቲ ቀስቃሲ ስምዒት ዝኾነ ምንቅስቓሳትን ቀብዘርዘርን ግብረ መልሲ ንምሃብ ኣእዳዉ ዘርጊሑ ሽምጣ ኣትሪሩ ድሕሪ ምሕቋፍ ከናፍሩ ምስ ከናፍራ ኣጣሚሙ ትንፋስ እንዳሰሓበ ካብቲ ኮፍ ኢልዎ ዝነበረ ብድድ ኢሉ ኣብቲ ጎኑ ናብ ዝነበረ ዓራት ብሕቖኣ በጥ ኣቢሉ ነተን ንስለ ምሽፋት ጥራይ ረቂቕ ቦቶሎኒ ራጂ ገይራትለን ዝነበረት ኣጡባታ ብኣእዳዉ እንዳዳህሰሰ በብሓደ ክዳውንታ መመሊጡ ኣውጽኦ። ስምዒቶም ናህሪ ወሲኹ ኣካሎም ረመጽ ከም ዝተኻዕዎ ፍሕፍሕ ክብል ተፈለጦ። ሲራክ በተን ልስሉሳት ከናፍሩ ከም ጥቦ ዝረኸበ ቆልዓ ኣጥባታ እናረመጠጠ ጸጋማይ ኢዱ ሰዲዱ ብቐስታ ከም ጽቕጥ እናበለ ብልዕታ ደሃሃኻ። ራሄል የዒንታ ሰለምለም ጥፍእ ክብላ ጀመራ። ነብሳ ሙቐት ስማይ ዓሪጉ ብምንባሩ ብየእዳዋ ጸጉሪ ርእሱን ክፋል ገጹን እንዳደረዘት ብየእጋራ ሽምጡ ቀርቂራ ብቐረበኒ ኣይትርሓቐኒ ዘስምዕ ትሑት ቃንዛ ፍቕሪ እናተሰሓገት ናብ ሙሉእ ኣካላ ክሓልፍ ቀጠልያ መብራህቲ ወላዓትሉ እሞ ነቲ ለይቲ ከም ሓንቲ ደቂቕ ኣስተማቐርዋ። መሬት ምስ ጸብሐ ቀዲሙ ዝተንስአ ሲራክ እዩ። እንተኾነ ግን ክኣምን ኣይከኣለን። ንነብሱ ብጽላኣታ ዝኾነ ጠፍኦ። ንግሆ ምድሪ ሕርቃን ክትል ክትል ስለ ዝበሎ ምቁጽጻር ሰኣኖ። ነቲ ገሊኡ ኣብ ዓራት ገሊኡ ኣብ መሬት ፋሕፋሕ ኢሉ ዝነበረ ክዳውንቲ ኣራርዩ ለቢሱ ነታ በቲ ኩነታት ዝሰንበደት ክትመስል ርእሳ ድኒና ኮፍ ኢላ ዝነበረት ራሄል "ከመይ ሓዲርካ ሲሩ?" ኢላ ዝሓተተቶ ሰላምታ ናይ እግዚኣብሄር ከይመለሰ ካብቲ ገዛ ብውሽጡ ሕንን እናበለ መሰስ ኢሉ ወጺኡ ንቤቱ ተዓዝረ። ኣስታት 3 ወርሒ ኣቢሉ ኣብ ዝቑጸረሉ ዝነበረ እዋን ድሕሪ ምስ ራሄል ዝፈጸሞ ጌጋ እዩ። ሲራክ ነብሰ ስግኡ ተወዲኡ ኣብ ዕያግ ሓሳባት ተሸሚሙ ምውዓል ኮይኑ መዓልታዊ ጽብሑ። ህይወት ካብ ዝኸፍአ ናብ ዝኽበኣሰ ዘይሓሰቦ ማእዝን ጠምዚዛ ነቲ ሕልማዊ ትልምታቱን ራእዩን ንድሕሪት ወንዚፋ ናይ በዓል ሓዲድ ከፊታትሉ ዝነበረት ትመስል። ለከ ኣብዛ ዓለምስ ብዕጫ እምበር ብምርጫ ኣይኮንናን ንነብር ኢሉ ምላሽ ንምርካብ ናብቲ ኣብ ፊት ዓራት ኮፍ ኢሉ ዝነበረ ኣሚር ጠመተ። ኖ ሲራ ዓርከይ፣ ከምኡ እባ ኣይትኹን። ነብስኻ ኣይትጉዳእ። ደሓር ከኣ ኣብ ህይወት ምውላድና ደኣ እዩ ዕጫ እምበር ምንባርና ምርጫ እዩ። ደቂ ሰባት ከምቲ መልክዕና ኣብ ነገራት ዘለና ኣቀባብላን ኣረኣእያን ብመንጽር ባህርና ይፈላለዩ። ጌጋ እንተኾነ መፋጥርትና እዩ። ብዘይካ ልዑል ፈጣሪ ፍጹም ከም ዘየለ ኣይትስሕቶን ትኸውን። ንኣብነት ተስፋ ቆረጽ ምስ ንኸውን ድሕሪ ውድቀት ዓወት ዘሎ ስለ ዘይመስለና ኣብ ዘየድሊ ጭንቀትን ካልእን ንወድቕ እሞ ብኣጋ መጻኢና ንድውኖ። ስለዚ ጌጋ ንቡር እዩ። ካብ ጌጋኻ ዘይምምሃር ግን ስንፍና እዩ። እቲ ዝበለጸን ዝበልሐን ሰብ ካብ ጌጋታቱ ተኣሪሙን ተማሂሩን ጥጡሕ ህይወት ዝነብር እዩ። ሕጂ ኸኣ ንስኻ እንቋዕ እሞ ካብቲ ዝፈራህናዮ መልከፍቲ ቫይረስ ብሓይሊ ፈጣሪ ደሓንካ። ራሄል ምስዚ ኩሉ ድሕሪ ባይታኣ ልኽፍቲ ነይራ ለኪማትካ እንተትኸውንስ እንታይ ዶ ምበልና ኢና? ብሕጂ ዝመጽእ ኸኣ ኩሉ ቀዳዊኻ እዩ ኢሉ ነቲ ኣብ ልዕሊ ነብሱ ጽልኣት ዘሕደረ ሲራክ ልቦናዊ ምዕድኡ ለገሰሉ። ኣሚር ሓወይ፣ ሓወይ ኢኻ። ወላ ደኣ ካብ ሓንቲ ማህጸን ኣይንውጻእ። ልዕሊ ናይ ደም ሕውነት ዝኸደ ጽኑዕ ዕርክነት እዩ ዘለና። ኤሱ ዝበሃል መተዓብይተይን መማህርተይን መንግስተ ሰማይ የዋርሶ ወዲ ስዉእ ኮይኑ ሓደ ነዲኡ ነይሩ። ምስዞም ለንቅነ ዝተረድኡ ግዳይ ማእኸላይ ባሕሪ እዩ። ተምሃሮ ማይ ነፍሒ ከለና እንታይ ኢልኒ መስለካ? ዕርክነት ምስ ብሉጻት ሰባት ልክዕ ከም ተኽሊ ሽኮር እዩ። ክልሕጸጽ፣ ክቕንጠብ፣ ክቑረጽ፣ ክፍንጨል፣ ክምንቆስ፣ ክጠሓን ይኽእል እዩ። መቐረቱ ግን ፍጹም ኣይልወጥን እዩ። እሞ ሃየ ደኣ ምስ ብሉጻት ሰባት ንጓዓዝ ኢልኒ። ኣነ ኣብ ስደት ከማኻ ዝኣክል ብሉጽ ዓርኪ ክረክብ ኢለ ሓሲበ ኣይፈልጥን እየ። ኣብ ህይወተይ ሓደ ካብቶም ዘይርስዖም ሜላዊ ኣነባብራ ዝመሃርካኒ፣ ከይረኸብክዎ ክሓልፍ ዘይደሊ ናይ ህይወተይ መምህር እንተበልኩኻ ኣየውሕደካን እዩ። ስለ ዝኾነ ኸኣ ሕጂ ኣብዚ ወሪዱኒ ዘሎ ሃንደበታዊ ስምዒት ዝወለዶ ስሕተት ኣብ ጸግዒ ኮይንካ ንጉዳይ ልዕለይ ተሓመሉ ኢሉ ከይወደአ፣ ኖ ሲራ ዓርከይ ኢሉ ኣብ መንጎ ኮሊፉ ኣሚር፣ ከተመስግን ኢለ ኣይኮንኩን ኣብ ጎንኻ ዘለኹ። ትርጉም ዕርክነት እባ ኣይትዘንግዕ። ደሃር ከኣ ቁሩብ ቅድሜኻ ጸሓይ ስለ ዝረኣኹ እምበር ኣብ ካልእ መምህረይ ምዃንካ ኣጸቢቐ ይፈልጥ እየ። ኣሚር ብዕድመ ካብ ሲራክ ዕብይ ኢሉ ጸጉሪ ርእሱ ስቕስቕ ዝበለ ደልዳላ በጺሑ እዩ። ዳርጋ ሙሉእ ህይወቱ ስድርኡ ክኣሊ ሓንሳብ ዓረብያ እናደፍአ፣ መብዛሕትኡ ግዜ ኸኣ ነቲ ዘዕበዮ ሞያ ፈተሪኖ እናዓየ ዳርጋ ሙሉእ ከተማታት ኤርትራ ከም ኣጻብዕቲ ኢዱ ኣጽኒዕወን እዩ። ምስ ግዜ ግን ተገፊፉ ኣብ ሃገራዊ ኣገልግሎት ምስ ተጸንበረ፣ ኣብቲ መወዳእታ ዘይነበሮ ኣስካሕካሒ ህይወት፣ ካብታ ኣብ ኣሃዱኡ ዝነበረት ኣልማዝ ዝስማ፣ ካብታ ኣብ ኣሃዱኡ ብመልክዓ ከም ድምቕቲ ወርሒ በሪሃ ትረአ፣ ብኹሎም ኣባላት ትህደን ዝነበረት ዓርኩ ሓደ ቆልዓ ወሊዱ እዩ ንስደት ዝወጸ። ኣዝዩ ውዑይ ብምንባሩ፣ ሽዑ ኢሉ ካብ ምህሮ ናብ ፈተሪኖ ኣልጊሱ ኣብ ዝነበረሉ ግዜ፣ ክሳብ ምስ ኣልማዝ ዝላለ ምስ ብርክት ዝበላ ዝተፈላለያ ደቂ ኣንስትዮ ናይ ስራሕ ፍንጣሕ ብዙሕ ቀጻልነት ዘይነበሮ ፋይላት ፍቕሪ ይኸፍት ነይሩ እዩ። ሕጂ ጥራይ ንገረኒ፣ እንታይ እያ ትብል ዘላ እዛ ወያል? ሲራክ ቀጸለ ንራሄል ምዃኑ እዩ። ምኽንያቱ ድሕሪ እቲ ፍጻመ ዳርጋ 3 ወርሒ ዝኸውን ቴሌፎን ናታ ኮነ ወላ ናይታ መዕቀሊ ልቡ ዝኾነት ሜሪ ክቕበል ይኽእል ኣይነበረን። ራሄል ቀጻሊ ርክባ ምስቲ ብሓይሊ ቴሌፎን ንሲራ መንጢሉ ዝተደውለት ናይ ራሄል ቁጽሪ ርእዩ ዝቕበላ ዝነበረ ኣሚር ኮይና እያ ምይይጣ። ኣንታ ንሳ ደኣ ሸቢዐ እያ ትብል ዘላ፣ ተጓበለሉ። ሲራክ ብስንባደ ዓው ኢሉ፣ ሸቢዐ? ካብ መን? ካባይ? ኢሉ ካብቲ ጎቦ ኮይንዎ ዝነበረ ዓራት መርፍእ ከም ዝተወግአ ብተይ በርተግ ኢሉ ተንሲኡ ነቲ ኣብ ጎኑ ዝነበረ መተርኣስ ወርዊሩ ኣብ ባይታ ድሕሪ ምድርባይ ርእሱ ሒዙ ከም ብሓድሽ ኣብ ሰድያ ኮፍ ኢሉ ደነነ። ኣሚር ብኹነታት ዓርኩ ኣዝዩ ቁጥዕ እዩ ዝበለ። ንእለቱ ቀጺሉ ግን ከህድኦ ጥራይ ስለ ዘለዎ ደፍእ ኢሉ ናብ ማዕዶኡ ኣተወ። ሲራ ዓርከይ፣ መጀመርታ ውዕለት ፈጣሪ ትርስዕ ኣለኻ። ትማል ትማሊ ኣብ ናይ ሓንቲ ለይቲ ጌጋ ዘይሓዊ ሕማም ተለኺፈ ከይከውን ኣነ ብዘይ ኮንደም ስጋዊ ርክብ ፈጺመ ኣይፈልጥን እየ። እንተ ራሄል ግን ዘይራ እንተ ዘሪራ ኔልካ ንፈጣሪ ነቲ ቁኑዕ ጌጋኻ ምሕረት ክገብረልካ ተጻለት ከም ዘይነበርካስ ሕጂ ኸኣ ውላድ ረኺብካ ክንድዚ ምጭብርባር። ውላድ ውህብቶ እግዚኣብሄር እዩ ክበሃል ኣይሰማዕኻን እንዲኻ? እግዚኣብሄር እኮ ሂብካ። ክንደይ ሰብ ድያ ውላድ ንምርካብ ኣብያተ ቤተ ክርስቲያን፣ መሳግድን ኣድባራትን ክትመላለስ፣ ጫማኣ ክተእርግ ትነብር? ክንደይከ ሓደ ሓድጊ ናብዛ ዓለም ከይገደፈት ኣብ ሳህራ ኣብ ባሕሪ ስደት ኣብ ንኡስ ዕድሚኣ ጠፊኣ። የሱ ዲኻ ዝበልካኒ ዓርክኻ? እስከ ንዕኡ ዘክር። እስከ ነዲኡ ዘክር። ትርስዖም ኣይብልን እየ። ነዊሕ ከይከድና ኣብ ዘለናዮ ስደት እስከ ንመልከት። ኣዋልድ ጭሕሚ ሰበይቲ ኮይነን ዶ ኣዋልድ ሽታ ማይ ኮይነን ሰኣን ሓደ ቆልዓ ግድፍ ኣቢልካ ምምጻእ ኢላ ከተማርር ክትጭርቕን ትውዕል ዘላ ሰበይ ኩላ መዛንኻን መዋዕልትኻን እንድያ። ምዃን ዝረኸቦ ኣቑለሎ እኳ ዝተባህለ እዩ ኢሉ ነቲ ኣብ መሬት ወዲቑ ዝነበረ መተርኣስ ኣርነቦ። ሲራግ ምኽሪ ዓርኩ ንእለቱ ውሽጣዊ ርግኣት ስለ ዝፈጠረሉ ህድእ ኢሉ፣ ጽቡቕ ኣለኻ ኣሚር ዓርከይ፣ ግንሲ ንስኻ ትፈልጥ ኢኻ ዛጊት ልበይ ስፍራ ሜሪ እምበር መዕቆቢ ራሄል ከም ዘይኮነ። ንራሄል ክምርዓዋ እምበር ከፍቅራ ከም ዘይክእል፣ ኮኾብ ጠላሕ ከም ዘይብለኒ ውሽጠይ ይነግረኒ ኣሎ። ስለዚ ሕልናይ ንዝኣምነሉ ነገር ክፍጽም ኣይክእልን እየ። ምስ ብልቢ ዘፍቅራ እምበር ምስ ልበይ ኣሸፊታ ዝቐርባ ምንባር ክኸብደኒ ግን ዘርኣይ ኣብ ማህጸና ካብ ተቖጽረ ካብ ሎሚ ጀሚረ ኣቦ ምዃነይ ኣብ ኩሉ ውረድ ደየብ ገጻት ህይወት ኣብ ጎና ከም ዘለኹን በዚ ኣጋጣሚ እዚ ከብርሃልካ እፈቱ። ኣሚር ብምላሽ ዓርኩ ተስፋ ረኸበ። ኣልሓምዱልላህ፣ ኣብሽር ሲራ ሓወይ። ደሓር ከኣ ብምልምማድ ዝፍጠር ፍቕሪ እዩ እቲ ዝሓየለን ሓቀኛን እዩ ዝበሃል። መን ይፈልጥ፣ ንኽልቴኹም ዘራኽብ ውላድ ካብ ተጠነሰ፣ ምስ ተወልደ ከኣ ከፋቕረኩም እዩ ግዲ የብልካን። ፍሽኽ ኢሉ ዘረብኡ ቀጸለ። ራሄል ከኣ ናይቲ ሽዑ ምሸት ዘጋጠመ ምትንኻፍ ጠንቂ ባዕላ ምዃና ከይሓብአት ነጊራትኒ እያ። ግን ኩሉ ካብ ክቱር ፍትወትካን ፍቕርኻን ዝተበገሰ እምበር ክንዩኡ ዝኸይድ ሕማቕ ውዲት ከም ዘይሓሰበት ካብ ልባ እንዳተነኽነኸት ይቕረ ክትብለላ ብቴሌፎን ደዊላ ተማሕጺናትኒ። ኣተኩርኡ የዕዚዙ ምሕጽንትኡ ኣብጽሐ ኣሚር። ክላእ፣ ወላ ኣነ እውን ጌጋ ነይሩኒ ኣሚር ሓወይ። ናይቲ መስተ ግዲ ኮይኑ ነቲ ተበሃጊ ተኽሊ ሰብነታ ምስ ረኣኹ ከምዛ ብርቱኳን ከይቀረፍኩ ውሕጥ ከብላ እየ ደልየ። ቀስ ብቐስ ዝጀመረ ምትንኻፍ ከኣ እንሆ ሕጂ ነዚ ዝዛረበሉ ዘለና ዛዕባ ወሊዱ። ንሳ ነገር ባህሪ ኮይኑዋ ተፈዲሓ እምበር ኣነ እውን ኣብቲ ግዜ እቲ ክኣልያ ክገትኣ ይግብእኒ ነይሩ እዩ ኢሉ ንነብሱ ነቐፈ ሲራክ። ሕጂ ዝተኻዕወ ይሕፈስን እዩ። ምቕባል እቲ መልሲ። ጽባሕ ረፍዲ ኬድና ክንበጽሓ ኢና። ንሳ እውን ብሃንቀውታ እያ ትጽበ ዘላ። ብዙሕ እያ ተማሕጺናትኒ። ኣብ ስደት ካብ ትመጽእ ብዘይካ ምስቲ ኣብ ሊብያ መዝረዓ ናይ ባሕሪ ክሽፍነልኪ እየ እናለ ከም በዓልቲ ገዝኡ ኣኪብዋ ዝነበረ መታለሊ ኤርትራዊ ሰምሳሪ ምስ ካልእ ወዲ ብቕሉዕ ስጋዊ ርክብ ፈጺማ ስለ ዘይትፈልጥ ቀንዲ ስግኣታ ምእማን ከይተኣብያ እዩ ነይሩ። ሕጂ ግን ደሓን ኣምላኽ ኣቕሊልዎ ኣሎ። ድሕሪ ምባል ኣሚር ዓርኩ ንሕትኡ ንኽቕበሎ ዕትብ ኢሉ ጠመቶ። ሲራክ ቀስ ኢሉ ናይ ሕራይ ምልክት ርእሱ ነቕነቐ እሞ ንኽነቕሉ ተሰማምዑ። ካብቲ ዝቐነይዎ ቅንያት ምስ ራሄል እንዳተመለሱ ኣብ ባቡር እዩ። ኣታ ሲራ ዓርከይ፣ ነዚኣስ እንታይ ኢኻ ከተምጽኣላ? ኣብ ኤርትራ ዓይላ መጺኣ እሞ ምስ ንቡር ዝፈተነት ስረይ ንቁልቁል ትብል ዘለኻ ኮይኑ ይስምዓኒ ኣሎ። ኣሚር ዕላል ከፈተ። እታ ብቴሌፎን ጥራይ ዝፈልጣ ዝነበረ ራሄል በቲ ጽሕዲ መሰል ቁመናኣ ብሩህ ገጻን ኣዝዩ ተመሲጡ እዩ። ኣሚር፣ ኣነ ካብ ዘየፍቅራ ክምርዖ ከይተመርዓኹ ምንባር እየ ዝመርጽ። ዘይተፍቅራ ምምርዓው እኮ ሕልናዊ ገበን እዩ። ጥሪት መኣስ ኮይነ ንኽዋሰብ ኢለ ኣብ ባዶ ፍቕሪ ርክብ ወይ ሓዳር ክተክል። ብመሰረቱ እውን ብሰረት ፍቕሪ ዘይብሉ ሓዳር ዝውለድ ውሉድ ምስ ዓበየ ምስ መዕበይኻ ጥፋእ ተባሂሎም ዝርገሙ እንተኾነስ እንታይ ትርጉም ኣለዎ? ደሓር ከኣ ውላድ ውላድ ኣይትበል። ኣብ ዓለም ፍቕሪ እዩ ዝድለ ቀዳማይ፣ ስዒቡ ከኣ ውላድ። ራሄል ለዋህ ፍጥርቲ እያ። ስለ ዝኾነት ይፈትዋ እየ። የፍቅራ ግን ኣይብልን እየ። ንቡር ፈቲና ውላድ ስለ ዘለዋ ኣይኮንኩን። ብዓይኒ ፍቕሪ ጠሚተያ ስለ ዘይፈልጥ ጥራይ እዩ። ንይምሰል ምዝራብ ኣይፈቱን እየ። እምበር ካብ ልቢ እንተዘፍቅራስ ወላ ሰለስተ ውላድ ትኹን ምስኣ ምነበርኩ ኢሉ ሲራክ ኣብ ፍቕሪ ዘለዎ ጽኑዕ መትከል ኣብርሃሉ። ራሄል ገጽ ሲራክ ምስ ረኣየት በተን ፍሩያት የዒንታ ንብዓታ ጀረብረብ እናበለት ኣብ ሕቑፍኡ ውትፍ እያ ዝበለት። እተን ምስኡን ምስ ኣሚር ዓርኩ ዝቐነየተን መዓልታት ፍሉያተን ኣብ ህይወታ። ኣብ ባሕሪ ከብዳ ዝነበረ ስግኣት ስለ ዝዘሓለ ነቲ ኣቦ ናይቲ ድሮ ክፍለጣ ጀሚሩ ዝነበረ ጥንሳ ዝኾነ ኣዝያ ተፍቅሮ ሲራክ ኣብ መጻኢ ፍቑር በዓል ቤታ ክኸውን እያ ብሂጋ። ባቡር ጉዕዞኣ ጥርሻ ደው በለት። ሲራግን ኣሚርን ኣብ ዝቕመጡሉ ከተማ ስለ ዝበጽሑ ወሪዶም ብኣእጋሮም እንዳተሳለዩ ቤቶም ኣተዉ እሞ ናይቲ ዝተጓዓዝዎ ድኻም ይስምዖም ብምንባሩ ሻወር ድሕሪ ምግባር ኣብ ዓራቶም ብምግምሳስ ኣብ ስጡም ድቃስ ተዋሓጡ። ዝሰዓበት መዓልቲ መሬት በርሃዊ ኣብ ዝበለሉ ህሞት ኣሚር ተንሲኡ ቦስጣታት ስለ ዝመጾም በብሓደ ስማት እንዳረኣየ ከሎ ሓንቲ ፍልይቲ ሰታሪት ካብ ሜሪ ብርሃነ ትብል ረኣየ እሞ ናብቲ ካብቲ ከቢድ ጸቕጢ ዝሓደሮ ድቃስ ተንሲኡ ኣብ ደንደስ ዓራት ኮፍ ኢሉ ዝማጣላዕ ዝነበረ ሲራክ ዓርኩ ድሕሪ ምኻድ፣ ሲራ ዓርከይ፣ ሜሪ ኸኣ ብቴሌፎን ስለ ዘቐበጸትካ ግዲ ኮይና ብደብዳበ መልእኽቲ ሰዲዳ ኣላ። ኣይ ንኹሉ ሰብ እንዲኻ ጠፊእኻዮ ድሕሪ እዚ ጉዳይ። ሲሩ ደኣ ዕድለኛ ኮንካ ዝሻቐለልካ ረኺብካ እምበር ሓራሙ ኣውሮጳ ደኣ እንታይ ከፊእወን ንርእየን እንዲና ዘለና። ሰሙን እንተጠፊእኻየን ካልእ ጀሊበን ይጸንሓኻ። ወረ ይስተረና እምበር ገሊኤንስ ዓይልካ ረሓቐልና ክብላ ጀሚረን ኣለዋ ኢሎመን። ፍሽኽታ ሰኒ ዋዛ እናተዛረበ ነታ ሰታሪት ኣቐበሎ እሞ ተተሓሒዞም ድሕሪ ምስሓቕ ሲራክ ተቐቢሉ ናብ ንባብ ኣተወ። እታ ደብዳበ ከምዚኣ ትብል ነይራ። ናብ ሲሩ ሰራቒ ልበይ፣ መጀመርታ ሰላም፣ ቀጺለ ዝሓተካ ህላውነትካ እዩ። ኣስዒበ ኸኣ ጥዕናኻ። ኣይትገረም፣ ብመሰንጀር ብቫይበር ንራኸብ እኳ እንተነበርና፣ ሕጂ ግን ኣይግድንን። እግሪ ዘሕጸርካ ኮይንካ ተሰሚዕካኒ ፈሪሀ። ነቲ ብ100 ዝኸውን ቃላት ሰዃኺዐን ኳሓሒለን ዝሰደልካ መልእኽተይ ብ10 ዘይኮና ቁንጣሮ ፊደላት ክትምልሰለይ ጀሚርካ። ብምድዋል እሞ ኣይሕሰብን እዩ። የእዳወይ ክሳብ ጸኪ ዘውጽእ ፈቲነ ቀቢጸየ። ሎሚ ምናልባት በዛ ቅድሚ ልደት ቴሌፎን፣ ፌስቡክ፣ መሰንጀር፣ ካልኦት ኣቀላጠፍቲ መራኸቢታት ወዲ ሰብ ደሃይ ጥዕና፣ ሕቶ ፍቕሪ፣ ብዓቢኡ ኸኣ ደበስ ናፍቖት ሓቒፋ ባሕርን ጣሕርን ሩባን ስንጭሮን ካብ ጻትን ጻትን ዋልታታት ዓለም ብምልእኣኽ ልዑል ኣበርክቶ ዝነበሮ እሞ ሕጂ ዘይከም ኢዳ ንፈውሲ ማሕላ እኳ ተዘኪራ ዘይትፈልጥ ፖስታ ደብዳበ ገይረ መልእኽተይ ይሰደልካ ምህላወይ ብዓቢኡ ፍሉይ ነገር እዩ። ካልእ ፍሉይነት እውን ክህልዎ ይኽእል እዩ። ብርግጽ ከኣ ኣሎ። ሲሩ፣ ኣብዘን ከይተራኸብና ነዊሕ ዝገበርናለን ግዜ ገለ ካብ ህዋሳተይ ዝጎደለኒ ኮይኑ ዝስምዓኒ ዘሎ። እንተስ እቲ ቀለብ የእምሮይ ቃላትካ፣ እንተስ እቲ ምቁር ዋዛኻ፣ እንተስ እተን ኣተኲርካ ዓይኒ ዓይነይ ክትጥምተኒ፣ ልበይ ሰልሃው ዘብለኒ፣ ኩሕላት ልበይ ዝነቅስ የዒንትኻ ናፊቐ። ከይተፈለጠኒ ዘይነበረኒ ባህሪ ኣምጺኤ ንነብሰይን ንመሓዙተይን ኣሸጊረ ኣለኹ። ሲሩ፣ ፍሉይ ኢኻ በጃኻ። ማዕረ ክንድዚ ፍቕርኻ ኣብ ደመይ ይኣቱ ኢለ ሓቂ ሓይሽ ኣይገመትኩን ነይረ። እምበር ካብቲ መጀመርታ ገጽ ንገጽ ዝተረኣኣናላ መዓልቲ ኣትሒዘ ኣብ ውሽጠይ ገለ ጽምልው ሽዑ ዘይበርሃለይ ደስታ ትፈጥረለይ ከም ዝነበርካ ኣይስሕቶን እየ። ምስ ግዜ ደፊረ ምስ ቀረብኩኻ ከኣ እሞ ከም ብርሃን ዝሰዓሮ ጸላም ቤትካ ተኾሊዑ እዩ። ዋላ እኳ ክሳብ እዛ ደቂቕ ቃላት ፍቕሪ እንተዘይተለዋወጥና፣ ልብታትና ግን ተናቢበን ከም ዝነበራ በቲ ቅድሚ ሕጂ ንማንም ወዲ ተባዕታይ ኣንጸባሪቐሉ ዘይፈልጥ ምልክታት ቃላት ፍቕሪ ካብ ተመኩሮኻ ከም ትርድኦ ኣይስሕቶን እዩ። ዝጥቀስ ስጉምቲ ዘይምውሳድካ ግን ስንፍናኻ ኣግሂዱለይ እዩ። ኣወዳት ሓንሳብ እኮ ኣዕኑዱ ኢኹም። ዘፍቀረትኩም ጓል 10 ግዜ ምልክታት ከተርእየኩም እንተጀሚራ፣ ኣብ ክንዲ ተረዲእኹም ትቐርብዋ፣ ከም ዝፈተወትኩም ፈሊጥኩም ክትርሕቕዋ ኢኹም ትጅምሩ። ካብኡ ንላዕሊ ደኣ ካብ ጓል እንታይ ተጸቢኻ ነይርካ? ምዃን ሓቅኻ ኢኻ። በዓልቲ ኪዳን እየ ኢልካ ትኸውን። ንስኻ እንታይ ዘገበርካ? ሲራገይ፣ ድስቲ እቲ ገጥማ እምበር እትኸድና ኣይኮነትን መኽደኒታ ክበሃል መቸም ሰሚዕካ ትኸውን። ንምንታይ ኣምጺኤዮ ሕጂ ገሪምካ ዶ? በል ሓዝ፣ ኣብ ህይወተይ ኪዳን ኣሲሩ ዝምርዓወኒ ዘይኮነስ፣ ብላዛ ፍቕሪ ምሳኻ ተላዕጢጡን ዘለኣለም ኣብ ጥዑምን ሕሱምን ህይወት ኣብ ጎነይ ዝነብር እዩ በዓል ቤተይ። ፍቕሪ ኣብ ልቢ እምበር ቀለበት ኣብ ኢድ ኣሲሩ ዕሰለ ዘብለንስ ኣይወሓጠለይን እኳ። ሲራገይ፣ መጀመርታ ይቕረ በለለይ። ኣብ ልዕሌኻ ናይ ሓሶት ተዛሪበካ ሓቂ ርኸብ ዝብል ፍልስፍና ጎራሓት ተጠቂመ መጽሓፍ ህይወትካ ነቢበዮ ጥራይ ዘይኮነስ፣ መቐረቱ ኣብ ውሽጠይ ብቐሊሉ ዘይሃስስ ምቁር ላዛ ፍቕሪ ዘሪኡለይ እዩ። በቃ፣ ስምዒታተይ ኣብ ውሽጠይ ከፈተኹ ቀቢሩ ግሉጽነተይ ብምሕባእ ስዒረካ። ብፍቕሪ ግን ንስኻ ረቲዕኻኒ፣ ኣሰኒፍካኒ፣ በቃ ኣሰንፍ ኣቢልካኒ። ድሮ እነኹ ሕጂ ከም ዝናሳሕ ጌርካኒ። ሲራገይ፣ እቲ ንመጀመርታን ንመወዳእታን ብምልኣት ልበይን ንኹሎም ህዋሳተይ ብስውር ስምዒት ወሪሩ፣ ከይፈተኹ ነቲ ሓፋር ባህረይ ቀንጺሉ፣ ሕሹኽሹኽታ ልበይ ፍቕረይ ንኽገልጽ ብዘይኩነት ዝሰዓርካኒ እንኮ ወዲ ኣዳም ምዃንካ ሓበን ይሰምዓኻ። ንመጀመርታ ግዜ ስለ ዘፍቀርኩኻ ሕሹኽታ ልበይ ክገልጽ ስለ ዝጀመርኩ፣ ኣሉታዊ ምላሽ ክጻወር እውን ዓቕሚ ስለ ዘይብለይ ኣይቅበሎን እየ። ንጉስ ልበይ፣ ግሉጽነተይ ቀቢረ ንኽቐርበካ ዝገደደኒ ክፍኣት ኣይኮነን። ቀዳማይን ቀንድን ኩነታት ናይቲ ኣብ ሱዳን ኮይኑ ኣነ ብመርዓ ሰብኣየይ ኣምሲለ ከምጽኦ ተማጻቢዐሉ ዝነበርኩ ሓደ መዓልቲ በዓል ቤተይ ኢለ ኣብ ስእሊ ዘርኣኹኻ በኹር ገዛ ናሆም ሓወይ እዩ። ምናልባት ምሳኻ ጥብቕ ዝበለ ፍቕሪ እንተጀሚርና፣ ምስቲ ካብ መዓልቲ ናብ መዓልቲ ኣብ ልበይ እናሳዕረረ ዝኸይድ ዝነበረ ፍቕርኻ፣ ናይ ኣጋጣሚ ካብ ብዙሕ ምትንኻፍ ጥንሲ ከየጋጥም እሞ፣ ሰኣን ነብሰይ ገቲአ ምጽማም፣ ነቲ ኣብቲ ኩልና እንፈልጦ ከርፋሕ ናብራ ሱዳን ዝርከብ ዝነበረ ዝፈትዎ ናሆም ሓወይ ሞራልን ተስፋኡን ከይትንከፍ ብምባል፣ እናፍቀርኩኻ ንነብሰይ ክቐጽዓ ፈቲነ። ግን ኣይቀጸልኩን። ድሮ ከማን እቲ ምእንትኡ ነብሰይ ንግዚኡ ክቐጽዕ ዝገበረኒ ናሆም፣ ንዓይን ንማማይን ከይነገረ፣ ቃል ስምምዕና ጥሒሱ ኣብዚ ሳልስቲ ሊብያ ኮይኑ ደዊሉለይ። ኣብ ትሕቲ ፈጣሪ ጣኦት ልበይ ካልኣይን ከም ተወሳኺ ናይዚ ድማ እቲ ዝፈትዎን ብሰንኪ ጥልመት ፍቕርን ጎደሎ እምነትን ካብዛ ንነብረላ ዘለና ምድሪ ኣብ ሰዊት ዕድሚኣ ዝተፈለየት ሳሮን መሓዛይ ቅድሚ ነብሳ ምሕላፋ ጥልመት ሓቀኛ ፍቕሪ ማዕረ ክንደይ ሃሳዪ ምዃኑ ኣብኣ ብዝወረደ ክሕተት ክመሃረሉ ኣብቲ ገርሂ ልበይ ለበዋ ሰኹዓትለይ እያ። ብዝወረዳ ጥልመት ሓቀኛን ትምክሓሉን ኣሚና ንልባ ዝሃበቶ እሞ ልባ ሰይሩ ህይወታ ንኽተሕልፍ ዝገበራ ፍቕራ ነበር ዝሰንበደት ልበይ ኣብ እምነት ፍቕሪ ጥንቃቐ ክገብርን ሃንደራእ ከይበልኩ ስምዒታተይ ኣዳቒቐ ክግምግም የዒንተይ መሊኡ ሃነይነይ ንዘብለኒ ጎበዝ ስምዒት ውሽጠይ ከዊለ ናቱ ንምስማዕ ርሕቀተይ ሓልየ ንኸይርሕቐኒ ክቐርብ ዝፈተንኩ። ሱቕ ኢለየ ንነብሰይ ጎዲኤ። ሲራገይ፣ ሕጂ ግን ነዚ ሓርጎጽጎጽ ዘይርጉእን ህይወት ስደተይ ጥራይ ዘይኮነ ህይወት ምንባረይ እውን እተመቅር እንኮ ፍጡር ስለ ዝኾንካ፣ ንዓይ ወትሩ ኣብ ጎነይ ክትህሉ ዝምነየካ ህያብ ልዑል ፈጣሪ ኢኻ። በቃ፣ ወሲነ ክኣቱ ኣብ ሕቑፍኻ። ኣረጋጊጸ ምንባረይ ኮንቱ ምዃኑ ብዘይብኣኻ። ሲራገይ፣ በል ፍለጦ፣ እዚ እቲ ሓቂ። ለንቅነ ግን ከምዚ ዝበልኩኻ ደሃይ ብምጥፋእካ ሻቑለተይ ጥርዚ በጺሑ ንፈቃር ልበይ ጎዲእኻዮ። ምፍላይካ ከም ዘይክእሎ ሻቡ በሪህለይ። ፍቕርኻ ኣብ መዓሙቕ ልበይ ሰራውር ሰዲዱ ምዝግብ ልበይ ሃንደሽደሽ ኣቢልዎ። ለከ ኣብ ፍቕርን መኣድን ቀልዓለም ኣይግበርን እዩ ትብል ዝነበረት ራሄል መሓዛይስ ሓቃ እያ። ብዓንተብኡ ንዓኻ ምፍቃረይ ከምዚ ቁኑዕ እንተነይሩስ ቀልዓለም ብኻ ተሪፍኒ። ሲራገይ መኽሰብ ዓለም ሽውሃተይ ተለኺቱ መግቢ ካብ ዝሕሰም ሳልስቲ ኮይኑ። ብፍላይ ቴሌፎን ኣብ ዝደወልኩልካ ክትዓጽወኒ ካብ ትጅምር ውሽጠይ ተቓጺሉ እዩ። ኣብታ ትፈልጣ ገዛይ ኣብ ዓራተይ ተገምሲሰ፣ ነድሪ ጓሂ ውሽጠይ ዝወለዶ፣ ከም ማይ መስከረም ጸጸኒሑ መዓጓጉርተይ ሓሊፉ፣ ኣብ መተርኣስ ጀርበበብ ዝብል ዘሎ ንብዓት ተመሓዝየልካ ኣለኹ። ሎሚ እኳ ይሓይሽ ብምኽርን ምትብባዕን መሓዙት ደቂ ገዛይ ትብዓት ሰኒቐ ነዛ ጥጅእ ክፍሊ ስምዒታተይ ቃላት ብንብዓት ኣሰንየ ዝጸሓፍክዎ ቆጽሎ ወረቐት ክሰደልካ ዝበቓዕኩ። ኣልፋን ኦሜጋን ናተይ ኢኻ። ሓደራኻ፣ ነቢብካ ምስ ወዳእካ ከምቲ ልሙድ ብቴለፎን ድምጽኻ ልኢኽካ ድምጸይ ክትሰምዕ ከይትጽበ። ንሱስ ሸለል ምስ ኣዘዝካለይ ጉሒፈዮ እየ። ቁሊሕ ኢለዮ እኮ ኣይፈልጥን። ንመን ክረኽበሉ? እዋይ ስራጌ፣ ኣንቢብካ ግብረ መልሲ ከይሰደድካ ትም ክትብል ትኽእል ምዃንካ ዘይምሕሳበይከ ሕጂ ምስ ምንታይ ይቑጸር? ዕሽነት እዩ። ምዃን ናይ ፍቕሪ ኣምላኽ ኣሎ። ኣይትውዕሎን ግዲ ትኸውን። ሕጂ ይኣኽለኒ። ካብዛ ዝሰድደልካ ዘለኹ መዓልቲ ኣብ ውሽጢ ሰሙን መልስኻ ብኣካል ኣብታ ትፈልጣ ገዛይ ክትከውን ክጽበ እየ። በዚ ናፊቐካን መልስኻን ክሰምዕ ተሃንጥዮ ዘለኹ ህሞት ግን ምናልባት ሓድሽ ህይወት ጀሚርካ ልብኻ ገዲፍካ እንተመጺእካኒ ምምጻእካ ከንቱ ስለ ዝኾነ ካብቲ ድሕረተን ዝጠቐስክወን መዓልታት መዲበዮ ዘለኹ ናይ ሰነፋት ውሳነ ኣይከተገላግለንን ኢኻ። ካብ ብልቢ ተፍቅረካ ሜሪ ብርሃነ። ሲራክ መልእኽቲ ሜሪ እናነበበ ብየዒንቱ ዝወጽእ ዝነበረ ዝንዛሕ ንብዓት ንኽልተ መዓጓጉርቲ ሓሊፉ ኣብታ ጭራም ቆጽሊ ወረቐት ብምንጣብ ድሮ ኣጠልቅይዋ ነበረ። ነቢቡ ምስ ወደአ የዒንቱ እናሓንሰሰ ንሰማይ ኣንቃዕሪሩ ክሓስብ ድሕሪ ምጽናሕ ካብ ውሽጡ ዓሚቑ ኣስተንፈሰ እሞ ንሳዳም ዓርኩ ጸዊዑ እቲ ዘጋጠሞ ብዝርዝር ምስ ሓበሮ ድሕሪ ዝገበርዎ ሓጺር ምይይጥ ነብሶም ተሓጺቦም ብምድላው ሲራክ ሓሳብ ልቡ ስለ ዝሰመረሉ ከይደንጎዩ ናብ ገዛ ሜሪ ገስገሱ። ዘይተጸበይዎ ግዜ ስለ ዝሓለፎም ብተብተብ ናብ ባቡር ስቴሽን በጽሑ። ኮይኑ ግን ዕድል ኣይገበሩን። ካብታ ክትጸንሖም ዝሓሰቡ ተረኛ ባቡር 5 ደቂቕ ስለ ዝደንጎዩ ድሮ ከይዳ ጸኒሓቶም። እሞ ንድሕሪኣ 15 ደቂቕ ስዒባ ትብገስ ምጽባይ ግዴታ ኮኖም። ኣታ ኣሚር ዓርከይ፣ ፈጣሪ ናይ ልቢ ዝሰምዕ ክብልዎስ ሓቆም እዮም። ሕሾኽታ ልበይ ሰሚዑ እኳ እዩ ትምኒተይ ኣስሚርለይ። ብቐደሙ እውን ሜሪ ዓርኪ ኣለኒ እናበለትኒ እንከላ ንምንታይ ስቕ ኢለ የፍቅራ ነይረ ኣይርድእንን ነይሩ። በለ ኣተኲሩ ንዓርኩ እናጠመተ ሲራክ። ሲራክ ዓርከይ፣ ፍቕሪ ከምኡ እዩ። ፈጣሪ እውን ቀደሙ ሓደ እምበር ክልተ ክትኮን ኣየራኽበኩምን እዩ። ኮኾብኩም ሻቡ ዝተጋጣጠመ እዩ ዝመስል። ግን ሲራ ዓርከይ፣ ሕጅስ ብሓቂ ሙሉእ ሓጎስ ይስምዐካ ኣሎ ማለት ድዩ? ሓተተ ኣሚር ብስያፋ እናጠመተ ትርግታ ልቢ ዓርኩ ንምግምጋም። እሂ፣ እንታይ ክትብል ደሊኻ? እወ ክስምዓኒ እምበር እንታይ ደኣ ተጸቢኻ? ንሕቶ ብሕቶ ደጊመሉ ሲራክ። ኣሚር ኣይመስለንን ኢሉ ኣትኪሉ ጠመቶ። ሻቡ ድማ ገጽ ዓርኩ ክለዋወጥ ኣስተብሃለሉ። ኣሚር ዓርከይ፣ ሓሳብ ልበይ ብምስማሩ ሓጎሰይ ወሰን የብሉን። ሙሉእ ሓጎስ ኮይኑ ግን ይስምዐኒ የለን። ሕጂ ግዜ ከየጥፋእኹ ገጽ ሜሪ ክርኢ እየ ተሃንጥየ ዘለኹ። ግን ሕልናይ ከኣ ጻውዒት ይገብር ኣሎ። ከለልዮ ዘይከኣልኩ ገለ ረባሺ ነገር ሕርኽርኽ ይብለኒ ኣሎ። ምሽ ኣለካ ተሓዋዊስኒ በቃ ኢሉ ዓሚቕ ትንፋስ ካብ ውሽጡ ኡፍ በለ። በል ስማዕ ጻውዒት ሕልናኻ ክነግረካ። ሲሩ፣ በዚ ሕጂ ኣጋጢሙ ዘሎ ሃዋህው ልቢ ክልተ ንጹሃት ነታ ሓንቲ ከተጉሂ ነታ ሓንቲ ከተበስር ምዃንካ እየ ዝፈልጥ። ግን ቅድሚ ናብኡ ምብጻሕና ገለ ዘይንማኸር። ምሽ ኣለካ ንዓኻ እውን ውሽጣዊ ቅሳነት ኣስፊኑ ሙሉእ ሓጎስ ዝህበካ። በለ ኣሚር ህድእ ኢሉ። ሲራክ ብየማናይ ኢዱ ግንባሩ እናደረዘ የማን ጸጋም ከዕለብጥ ድሕሪ ምጽናሕ፣ እሞ እንታይ ኣሎ ዝግበር እስኪ ንገረኒ፣ እስኪ ገለ በለኒ፣ ተጨኒቐ እኮ በለ ድምጹ ኣበርኽ ኣቢሉ። ሲራክ፣ ኣብ መስርሕ ህይወት ከምዚኦም ጸገማት ግድን እዮም ዘጋጥሙ። ሽግራት ግን ከብልሑኻን ከጣብቡኻን እምበር ከጨንቑኻ ትገብሮም ባዕልኻ ኢኻ። ብዙሕ ፈተነ እምበር ብዙሕ ዓወት የለን። እታ ሓንቲ ዓወት ግን ክንዲ ዕጽፊ እቲ ብዙሕ ፈተነታት እያ ትብል ጽሕፍቲ ኣበይ ኣንቢበያ ኣይፈልጥን እየ። ኮይኑ ግን ቀጸለ ኣሚር፣ ርእይቶ ናተይ ኣነ ናብ ራሄል ከይደ ብዘለኒ ዓቕሚ ከረድኣ ክፍትን እየ። ክትርድአኒ እያ ዝብል እምነት እውን ኣለኒ። ኣረዲኤ ሕጂ ሒዘያ ክስዕበካ እየ። ንስኻ ህይወት ሜሪ ንምድሓን ተቐላጢፍካ ኪድ። ቴሌፎን ንደዋወል። ንሜረ ኸኣ ንሕና ምስ መጻና እቲ ዘጋጠመ ንገራ" በሎ ብትሑትን ልዙብን ዘረባ እሞ ሲራክ ኣብ ሓሳቡ ረዓመ። "በቃ ሰናይ ጉዕዞ" ኢሉ ኣሚር ክፋነው ምስ ቀረበ ተሓቋቆፉ። "ኣታ ኣሚር ዓርከይ፣ ውዕለትካ እምበር ከቢድኒ" ኢሉ ሲራክ ናብ ባቡር መሳፈሪ ሓገዝ ክኾኖ ብምባል 100 ዩሮ ኣብ ኢዱ ከዕምኾ እኳ እንተፈተነ፣ ኣሚር ግን፣ "ሲሩ፣ ምልክት ሓቀኛ ዓርክነት እምነትን ግሉጽነትን እምበር ገንዘብ ኣይኮነን። ገንዘብ እንተዘይህልወኒ ሃበኒ የብለይን ዘይብለካ" ከም ዘይቅበሎ ነገሮ። "ሰላም ጉዕዞ፣ ክሳብ ንራኸብ ቻው ሲራ ዓርከይ" ኢሉ ናብ ገዛ ራሄል መስመር ባቡር ተሰቐለ። ቴሌፎን ራሄል ጭር በለት። ራሄል ምስ መሓዙታ ንሸመታ ናብ ሱፐርማርኬት ክወጻ እናተኾሓለያ ደዊላ። "ሄሎ፣ መን ክብል?" ዝደወለት ቅጽሪ ምዝግብቲ ብዘይምንባራ፣ "ኣሚር እየ ራሄል" በላ ሰላምታ ድሕሪ ምልውዋጥ። "ትማሊ ምስ ሲሩ ንብረት ስለ ዘረሳዕና ክንወስዶ ንመጽእ ኣለና እሞ፣ ገዛ እንተሊኺ ንምርግጋጽ እየ ደዊለ" ኢሉ ንኽትጸንሖ ተማሕጺኑ ዓጸዋ። ራሄል ብዙሕ ኣይተሸገረትን። ነተን ተበጊሰን ዝነበራ መሓዙታ እቲ ዘጋጠመ ሓቢራ ምስአን ከይትኸይድ ከም ዘይትኽእል ገለጸትለን። ንሰን ምስ ከዳ ነቲ ዝተረስዐ ንብረት እንታይ ምዃኑ ከይፈለጠት ንምርካቡ ቤታ ግልብጥብጥ እኳ እንተበለቶ ዝረኸበቶ ግን ኣይነበረን። ሲራክ ኣብታ ስዒባ ዝመጸቶ ባቡር ተሳፊሩ፣ "ሕጂ ኾን ራሄል እንታይ ክትብለኒ ትኸውን? ምዃን እንታይ ክትብልከ? ከም ዘየፍቅራ ኣይጠፍኣን ይኸውን ግዲ? ብሓቂ ድያ ምሳኣ ክወድእ ትሓስበኒኸ?" በሰሮቕ ተቖጥዐ። "ሜሪኸ ናይዚ ጥንሲ እንታይ ትብል ትኸውን? ምናልባት ምስ ሰምዐትሲ ኣባይ ዝነበራ ፍቕሪ ይቕንስ ዶ ይኸውን? ምዃን ፈትየ ከም ዘይገበርክዎ ስሕታን መዓልቲ ከም ዝነበረ ዘየረድኣ። ካብ ልቢ ተፍቅረኒ እንተኾይና ንኽትርድኣኒ ኣይክትጽገምን እያ። ዘጋጥም ስለ ዘይፍለጥ እምበር ብሜርስ ጥርጣረ የብለይን። ልበይን ልቢ ሜርን ንኽሓብራ እምበር ንኽነጻጸላ ይጽገማ እየን። እቲ ጸገም ልቢ ራሄል እዩ። ልቢ ራሄል ክትርድኣኒ እምበር ክትጎድኣኒ ይደሊ የለኹን። ምኽንያቱ ኣደ ውሉደይ ምዃና ስለ ዘይተርፋ። ንዓኣ ምብዳል ንኣብ ከርሳ ዘሎ ፍረ ዘርእየይ ምብዳል ኮይኑ ዝስምዐኒ። ስለ ዝኾነ ካብ ሜሪ ብዘይፍለ ሓልዮትን ክብርን ክህባ ሕልናዊ ግዴታ ኣለኒ።" ጽሉል እዩ ተሰሪሑ። ባዕሉ ዘለዓሎም ዛዕባታት ውሽጡ ባዕሉ ብዝመለሶም መደምደምታ እናገበረሎም ከይተረድኦ ካብ ባቡር ወሪዱ ገዛ ሜሪ በጽሐ እሞ ካምፓኔላ ደወል ጠወቐ። ኣሚር ናብ ገዛ በዓል ራሄል በጺሑ ድሮ ወዲ ገዛ ኮይኑ ስለ ዝጸንሐ ከፊቱ ድምጸ በርኽ ኣቢሉ፣ "ሰብ ቤት፣ ጋሻ ቀረባ ረኺብክን ንግሆ ምድሪ እነና ገዛኽን ተመሊስና" እናለ ንውሽጢ ምስ ሓለፈ ራሄል በይና ጸንሐቶ እሞ ሰላምታ ተለዋዊጦም ኣብ ፊት ፊት ኮፍ በሉ። ራሄል ብሩህ ገጽ ብቕጽበት ተለወጠ። ኣሚር በይኑ ምምላሱ ጓን ኮና። "ሲራክ ደኣኸ ኣበይ ገዲፍካዮ?" ተሻቒላ ኣዒንታ ተኺላ እናጠመተት ሓተተት። "ሲራክ ኣይመጽእን እዩ" ኣሕጽር ኣቢሉ ነገራ። "ኢሂ፣ ሓሚሙ ድዩ?" ስምብድ ኢላ ሓተተት። ኣሚር ተቐዳዲሙ ከምኡ ምሕታታ ገሪምዎ ትም ኢሉ ጠመታ። "እንታይ ሓደጋ ጎኒፍዎ ድዩ? እንታይ ኮይኑ ኣሚር? ኣይደሓንን ምሽ?" ስቕታ ኣሚር ስለ ዝኸበዳ ጨደረት። ኣሚር ኩነታታ ርእዩ ኣፉ ከፈተ። "ህድእ በሊ ራሄል፣ ክንረዳዳእ ምእንቲ" ኢሉ ዘረባኡ ቀጸለ። "ራሄል፣ ንስኺ ሜሪ ሲራክ ኣዚኹም ትቃረቡ መሓዙት ኢኹም ነይርኩም። ኮይኑ ኸኣ ምስ ተራኸብኩም ሲራክ ኣብ ፍቕሪ ክወድቕ ግዜ ኣይወሰደን። ግን ምሳኺ ዘይኮነ ምስ ሜሪ። እመንኒ፣ ሲራክ ብሜሪ ሕሙም እዩ። ንሜሪ ልዕሊ ነብሱ ከም ዘፍቅራ ኣነ ምስክር ኣለኹ። ንሳ ማዕረ ክንድዚ ተፍቅሮ ግን ኢለ ኣይመስክርን እየ። ምኽንያቱ ንሜሪ ዛጊት ስለ ዘይፈለጥኩዋ። ብዝኾነ" ኢሉ ዘረባኡ ከይወድኦ ኮለፈቶ። "እሞ እንታይ ትብል ኣለኻ ኣሚር? ትብሎ ዘለኻ ርደእካ ኣሎ? ኣነ እኮ ጥንስቲ እየ ዘለኹ። እዚ ኣብ ከርሰይ ዘሎ ውላዱ ምዃኑ ከኣ ትፈልጥ ኢኻ እንዲኻ። ኣቡነት ከረጋግጽ ዶ ኣይኮነን ትማል መጺኡ ነይሩ? ሕጂ ክኽሕዶ ዋላስ ክርሕቕ?" ጥንሰይ ናተይን ዝብላ ዘሎ ኮይኑ ግዲ ተሰሚዕዋ፣ ከም ሓራስ ነብሪ ነዲራ ብምትንሳእ ገርጨውጨው በለትሉ። ኣሚር ንእለታ ተቖጥዐ። "ራሄል!" በትሪ ጸቒጡ ስም ጸዊዑ። "ዓው ኢልኪ ተዛሪብኪ፣ ቀስ ኢልኪ ተዛሪብኪ፣ ንዓይ ሓደ እዩ ዝስምዓኒ። ተረዲእኪ? ዓውዓውታ ከቃጽለና እምበር ክህደናን ከረዳድኣናን ኣይክእልን እዩ። እስከ ሓንሳብ ካብ ስምዒት ወጺኺ ኣብ ክኸውን ዝኽእልን ዘለዎን ኣቲኺ ተዛረቢ። ሲራክ ኣየፍቅረክን እዩ። ፈቲኺ ጸሊእኺ ምሳኺ ክነብር ኣይክእልን እዩ። ንሱ ምስ ሜሪ ወዲኡ ቅበጽዮ። በቃ ንሜሪ ዘፍቅር ንብለኪ ኣለና። ፍቕሪ ይርድኣክን ድዩ? ክንደይ ሕብራዊ ህይወት የሕሊፍክስ ጓል ግዜ ኸኣ ትመስሊ። ዘየፍቅረክስ እንታይ ግበር ትብልዮ ኣለኺ? ነገር ስሕታን ኮይኑ ክኸውን ዘይነበሮ ጌርኩሞ። ሕራይ ተኻዕዎ ስለ ዘይሕፈስ ተቐቢልናዮ። ኣቦነት እምነት ክሳብ ዝኾነ ኣሚኑ ኣቦነት ከረጋግጽ መጺኡ ኣረጋጊጹ። ወትሩ ከም መቕርብ መሓዝኡ ርእዩ ኣብ ጎንኺ ከም ዝነብር እመኒ። ካብኡ ዝተረፈ ግን ኣብ በረድ ምጽሓፍ ከይኮነኪ እንተ ዘይደኸምኪ ሕሸኪ ኢሉ ህድኣት ብዝዓበሎ መንፈስ ኣረድኣ። የዒንቲ ራሄል ብቕጽበት ውዑይ ንብዓት ጀርበብ ኣበላ። ሻቡ ኣብ ዓሚቕ ሓሳብ ጠሓለት። ካብ ክልቲኦም ወገናት ድምጺ ከይተሰምዐ ሓያሎ ደቓይቕ ተቖጽረ። ትም ኢሎም ተፋጢጦም ጸኒሖም፣ ራሄል ንብዓታ እናደረዘት ኣዕሚቓ ኣስተንፈሰት። ገጻ ሃንደበት ትብዓት ወሪስዎ በርሃው በለ። ኣሚር ኢላ ናብኡ ኣተኲራ ድሕሪ ምጥማት፣ ክትዛረቦ ዝሓሰበት ዝጠፍኣ ክትመስል ስቕታ ወሓጠ። ጸኒሓ ግን ናብ በዓል ሲራክን ሜሪን ዘለዎ ቦታ ክተብጽሐኒ ትኽእል ኢላ ሓተተት። ኣሚር ኣብ ሓሳቡ ዝረዓመት ኮይኑ ስለ ዝተሰምዖ ብመንኮቡ ምልክት ብምግባር፣ ላዝም እምበር ቀደሙስ ዘይንሱ ዘምጽኣኒ በላ እሞ ድሮ ንኽትወጽእ ተዳልያ ስለ ዝነበረት ዘደንጉ ኣይነበራን። ኣብ መዓጓጉርታ ዝዘፈፈ ንብዓት ብምጽራይ ገጻ ድሕሪ ምሕጻብ ምስ ኣሚር ተተሓሒዞም ናብ በዓል ሲራክ ተመርቀፉ። ሲራክ ደወል ገዛ ድሕሪ ምጥዋቕ ደሃይ ካብ ውሽጢ ንኽሰምዕ እናተነጻናጸነ እንከሎ ሓበን ውትፍ በለቶ እሞ ኣብ ቀዳማይ እግሩ ተላልዮም ስለ ዝጸንሑ ዓሚቕ ልውውጥ ሰላምታ ገበሩ። ሓበን ሓንቲ ካብተን ህዱኣትን ምልክዕቲ መሓዙት ደቂ ገዛ ሜሪ እያ። ጥንስቲ እያ። እቲ ኣብ ግዜ ንእስነት በኹሪ ፍቕራ ዝነበረ መተዓብይታ ኣብ እስራኤል ኮይኑ፣ ሓበን ፍቕሩ ነበር ኣብ ኣውሮጳ ኣትያ ክትጠልቦ እሞ ፍቕሮም ጸጊኖም መባልይቲ ክኾኑ ድሕሪ ምምስማዕ ካብ ኤርትራ ጀሚሩ ወጻኢታት እናኸፈለ ዓዲ ጥልያን ኣብጺሕዋ። ኣብ ዓዲ ጥልያን ንዓርኩ ነበር ወዲ ዓዱ መዘንኡ ኣሚኑ ንሓበን ተቐቢሉ ናብ ሽወደን ክሰዳ እኳ ተተማሕጸኖ፣ ወዮ ዓርኪ ዝበሎ ንሓበን ሓባቢሉ ኣስዲዑ ሰበይቱ ቀይሩ ኣጥነሳ። ነቲ ናይ ቀደም ዓርኩ ዘይከም ኢድ እምነት ማሕላ ልቢ፣ ከምኡ እውን ነቲ ክንደይ ረሃጽ ኣፍሲሱ ዘጥረዮ ገንዘብ ለኪማ ጠለመቶ። ድሕሪ ክንደይ ናይ ቴለፎን ክርፍስ እኳ ነቲ ዝገበርካለይ ወጻኢታት ሰሪሐ ክኸፍል'የ ኢላ እና ሕጂ ኣብ ጀርመን ኮይና ምስቲ ዓዲ ጥልያን ዘሎ ክትውድእ ትሸባሸብ። ሓበን በቲ ኣጋጣሚ ኣዝያ ተሓጎሰት። ሜሪ መሓዛኣ ፍስህሰ ፍኹስኩስ ኢልዋ ከም ቀደማ ክትስሕቕ ክትጻወትን ቅጅል በለታ። መሪሓቶ ኣብ እንዳ ሳሎን ኣብቲ ገፊሕ ናይ ሓባር ገዘአን ብምእታው ኮፍ ምስ በላ ካብቲ ድሮ ቀሪባቶ ዝነበረት ካፕቺኖ ቀድሓትሉ። ክልተ ግዜ ፊት ፊት ድሕሪ ምባል ውሽጡ ሃዊኽዎ ተረቢሹ ህንጥይነቱ ሰማይ ዓረገ። ሓቡ ሜሪ ከይጠዓየት እንድያ? ከም ጭንቕ ኢላ ሓተተ። ኣላ ትማል ፊልም ክርኢ ኣምሲና ስለ ዝደቀስና ኣነ ሽዑ ተበራቢረ እምበር ኩለን ድቃስ ጸቒጥወን ዘሎ ግን ካብ ዓራት ጎቲተ ከምጽኣ'የ ኢላ እናሰሓቐት ንውሽጢ ሓሊፋ ናብ ክፍሊ ሜሪ ከፊታ ድሕሪ ምእታው ንመሪ ነቕኒቓ ብሓይሊ ተንስአታ። ሜሪ ቆናኒት ዝጠለመታ ክትመስል ጸጉሪ ርእሳ ፋሕፋሕ ኢሉ ነበረ። ዓይና ዓንቢሳ ብሓይሊ ምጥልዕልዕ እናበለት ብጀማ ክዳና ለይቲ ከይቀየረት ጫማ ዘይብላ ነቲ ብኢዳ ወጢጣ ናብ እንዳ ሳሎን ትወስዳ ዝነበረት ሓበን ስቕ ኢላ ሰዓበታ። ሲራግ እውን ብግዲኡ ሳርፕራይዝ ንምግባር የእጋሮም መሳቒሉ ኩርዕርዕ ፍሽኽ ኢሉ የእዳዉ ኣጣሚሩ ኮፍ ኢሉ ጸንሐን። የዒንቲ ሜሪ ዘይሓሰብኦ ምእማኑ ዘጸገመን ኣብ ቅድሚአን ውትፍ በለን። ሜሪ ስምብድ ኢላ ዓው ኢላ ድሕሪ ምውጫጭ ብኽልተ የእዳዋ ኣፋ ሓቲማ ደረቐት። እተን ደቂሰን ዝጸንሓ ደቂ ገዛኣ ድምጺ ስለ ዝሰምዓ ዓራተን ገዲፈን ዘጋጠመን ንምፍላጥ ብቕጽበት ተኣከባ። ንሰን እውን እቲ ኩነታት ኣስደመመን። ሜሪ ብኽልተ የዒንታ ምቁጽጻር ዝሰኣነት ውዑይ ንብዓት ንእለታ ጸረር ጸረር ኣበለት። ነገራት ሕውስውስ ኢልዎ ተዓኒዱ ክጥምቶ ድሕሪ ምጽናሕ ተንሲኡ ብዘይ ዘረባ ፍሽኽ ኢሉ ክልተ የእዳዉ ስለ ዝዘርግሓላ ብጉያ ኣብ ሕቑፉ ሽጉጥ ኢላ ተነኽነኸት። ሜሪ መኽሰብ ዓለመይ ኢኺ፣ የፍቅረኪ እየ ኢሉ ንዕኡ እውን እቲ ኩነታት ስለ ዝተፈታተኖ ስምዒቱ ምቁጽጻር ሰኣነ እሞ ኣብ ነብሱ ኣልጊቡ ኣትሪሩ ሓቒፍዋ ድሕሪ ምጽናሕ ነቲ ፋሕፋሕ ኢሉ ዝነበረ ጸጉራ ብኢዱ ርእሳ ደራሪዙ እናመዓራረየ ግንባራ ሰዓማ። ድሕሪኡ እቲ ገዛ ሰላም ሰፈኖ፣ ወካዕካዕ ኮነ፣ ሜሪ ገጻ ብርህ በለ። ኣብ ገጻ ሓጎስ፣ ፍቕሪ፣ ተስፋ፣ ሩፍታ፣ ፍሽኽታ ክንበብ ሰዓቶም ኣኸለ። መሓዙታ ነቲ ፍልይቲ መዓልቲ ብሓጎስ ፓርትን ከብዕላኦ ድሕሪ ዝገበሮ ሓበራዊ ልዝብ ዝገዛዝኣ ዓዲገን ኣሰራርሓ ሰሪሐን ቡን ኣብ ምቅላው ምስ በጽሓ፣ ኣሚር ነገራት ተዘሓሒሉ ይመጹ ከም ዘለዉ ብመሰንጀር ሓጺር መልእኽቲ ኣብ ሞባይል ሰዲዱሉ ብምንባር፣ የዕሩኽቱ ኣጋይሽ ይመጹ ከም ዘለዉ ሓበረን እሞ ክጽበያ ግድን ኮነ። ኣሚርን ራሄልን ድሕሪ ናይ ነዊሕ ጸጥታ ዝዓብለሎ ጉዕዞኦም ናብ መዕርፎ ባቡር በጺሖም ወረዱ። ክንኡ ዝፈልጥዎ ስለ ዘይነበሮም ንሲራክ ናይ በጺሕና ምልክት ኣሚር ብመሰንጀር መልእኽቲ ሰደደሉ እሞ ክጽበዩ ጀመሩ። ኣሚር ኣብ ተፈራረቒ ስምዒት ተሸሚሙ ስቕታ ራሄል ካልእ ዘይሓሰቦ ሽግር ከይወልድ ስግኣት ፈጠረሉ። ብሓቂ ኣብ ሓሳብ ዝረዓመት ኮይና ፍጹም ኣይተሰምዖን። ሓሳባት ከውርድን ከየደይብን ተዋጠረ። ገለ ከቢድ ነገር ተጻዒንዎ ከም ዝነበረ እውን ኣስተብሃለ። ሃንደበት ሲራክ ካብ ማዕዶ ኢዱ ምልክት ክገብረሎም ስለ ዝረኣይዎ ቀጺሎም ናብኡ ሰጎሙ። ናብኡ ምስ ቀረቡ፣ "ሲሩ!" ኢላ ራሄል ብጉያ ኣብ ሕቕፎ ኣተወት እሞ ተሓኒቖም ተሰዓዓሙ። ሲራክ ብውሽጢ ነብሱ ሕልንኡ ጎጽጎጾ። ኣብኡ ኮይንካ ዝዝረብ ዛዕባ ስለ ዘይነበሮም ግን ብሓባር ናብ ቤት በዓል ሜሪ ኣምርሑ። ድሕሪ ናይ ሓጺር ጉዕዞ ስጉም እግሪ ኣብቲ ገዛ በጽሑ እሞ ሲራክ መሪሕዎም ኣተወ። ራሄልን ሜርን ብኣካል ካብ ዘይራኸባ ኣዋርሕ ሓሊፉ ስለ ዝነበረ ሃንደበት ብዘይ ቆጸራ ምርኻበን እናተገረማ ሰላምታአን ምድፍናቕን ናፍቖትን ተሓዋዊስወን ነዊሕ ተሓቋቒፈን ተሰዓዓማ። ኣሚር እውን ነቲ ብስእሊ ኣእምሮኡ ብዕላልን ጥራይ ምስ ቀሪጽዋ ዝነበረ ፍቕርቲ ዓርኩ ሜሪ ንፈለማ ግዜ ብኣካል ነተን ሰዊት ስገም ዝመስላ ውቁባት ኣጻብዕታ ጨቢጡ ተላለያ። መሓዙት ሜሪ እውን ሓሓሊፈን ንራሄልን ንኣሚርን ተላለዮም ቡን ተቐልወት። ዕላልን ወኻዕኻዕን ቀጺሉ። እቲ ምእንቲ ዓርኩን ሓቀኛ ፍቕርን ካብ መጀመርታ ልዕሊ ዓርኩ ኮይኑ ዝተዋስአን ዝዋሳእ ዝነበረን ኣሚር ሓንቲ ወሳኒት ቅላዕ ከም ዝተረፈቶ ዝተብሃለ። ግን መንን ብኸመይን ክጅምራ ዓቕሉ ጽብብ ኢልዎ ምስ ሲራክ ሰሰሪቖም ዓይኒ ዓይኒ ክጠማመቱ ከለዉ ራሄል ኣስተብሂላትሎም። ነብሳ ረድረድ በላ፣ ውሽጣ ረበሻ፣ ሃንደበት ትንስእ ኢላ፣ "ሓንሳብ የሕዋት፣ ቅድሚ ኣወል ቡን ምጅማራ ሓደ ሓቂ ሒዘ መጺአ ስለ ዘለኹ ጽን ኢልኩም ክትሰምዑኒ ፍቓድኩም ይኹን" በለት። የዒንታ ናብ ኩሎም እናኹለለት ኣጻብዕቲ ኢዳ ቆራዕራዕ ኣበለት። ኩሎም ጸጥ በሉ። እንታይ ከም ትዛረብ ዝጠራጠር ይኹን ዝፈለጠ ጥራሽ ኣይነበረን። ኣትኪሎም እናጠመትዋ ተገረሙን ተረበሹን። ራሄል ንርእሳ ተኣማንነታ ትብዓት ወሲኻ፣ "እዚ ሕጂ ዝዛረቦ ንኽትኣምንዎ የጸግመኩም ይኸውን እዩ፣ ግን ንሱ እዩ እቲ ሓቂ። ብፍላይ ሜርን ሲራክን ዓቕሊ ገይርኩም ክሳብ ዝውድእ ክትሰምዑኒ ይላበወኩም" ኢላ ቀጸለት። ኣብ ፈለማ ምስ ሜርን ሲራክ ዝተላለናሉ እዋናት ንሲራክ ከም መሓዛና ሓውና እምበር ብኻልእ ይጥምቶ ኣይነበርኩን። ብኣንጻሩ ሜሪ መሓዛይ ግን ሻቡ ኣብ ልባ ከም ዝኣተዋ ተገንዚበ። ኣብ ገዛ ብዘይካይ መዋዕልቲ እኳ እንተዘይነበራ፣ ልባ ከፊታ ንሲራክ ከም ትፈትዎ የዕሊላትኒ ፍጹም ኣይትፈልጥን። ብዝያዳ ሲራክ ምሉእ ንብምሉእ ንውሽጣ ከም ሰዓራ ዝተገንዘብኩሉ ግን፣ ኣብተን ስሕት ኢልና ኣብ ዓራት ኮፍ ኢልና ከነዕልል ድሕሪ ምምሳይና ብሓንሳብ ንድቅሰለን ዝነበርና ግዜ፣ ለይቲ ትብህርርን ተህተፍትፍን ብምንባራ እዩ። እቲ ተህተፍትፎ ብኹሉ እኳ እንተዘይዘከርኩዎ፣ ብተደጋጋሚ ሲራክ ትብል ሓረግ ግን ኣይርስዓን እየ። ከም ተፍቅሮ ስለ ዘረጋገጽኩ፣ ብቐጥታ ከየሰክፋ ብምባል ብተዘዋዋሪ፣ "ሜሪ መሓዛይ፣ ኣብ ፍቕርን መኣድን ቀልዓለም ኣየድልን እዩ" ይብላ ነይረ። ዋዛ ኣምሲለ ክትርድኣኒ ግን ትኽእል ኣይነበረትን። ንሲራክ ከም ትፈትዎ ክፈልጥ ትደልየኒ ስለ ዘይነበረት፣ ኣነ ኸኣ ትፈትውዮ ኢኺ ኣይበልኩዋን፣ ትም መሪጸ። ድሕሪ እዚ እምበኣር ኣነ ኸኣ ከምኣ ኣብ ሲራክ ኣረኣእያይ ዝለወጥኩ። ምኽንያቱ ግን ኣይርድኣንን እዩ። ከይተረድኣኒ ንሲራክ ንምሓዝ ብታሕቲ ታሕቲ ኣብ ህልኽን ውድድርን ተጸሚደ። ነቲ ኩሉ ዝተፈጸመ ዝኣለምክዎ ሽርሒ ሕጂ ንስለ ሓቀኛ ፍቕሪ ክብል ዝሓብኦ የብለይን። ኣብ ቅድሜኹም፣ ኣብ ቅድሚ ፈጣርን ፍቕርን ሽዑ ኢለ ምንሳሕ መሪጸ ኣለኹ ኢላ ንብዓታ ብኽልተ ኣዒንታ እንዳንጀርበበ። ሜሪ ቅንዕቲ ኣፍቃሪትኺ። ሲራክ ከኣ ንዓይ ዘይኮንካ ንሜሪ ኢኻ ትግባእ። ንሳ እያ ልዕለይ ተፍቅረካ። ንሳ እያ ንጽህትን ሓቀኛ ፍቕሪ ተፍቅረካን። በጃኻ ምሉእ ህይወታ ኣኽብራን ኣፍቅራን። ኣቐዲምካ ኣሚር እንታይ ኢኻ ኢልካኒ ኔርካ? ገጻ ናብ ኣሚር ጠመተት። ኣነ ሲራክ ንሜሪ ካብ ልቡ ከም ዘፍቅራ ይምስክረሉ ዶ ኢልካ? በል ኣነ ኸኣ ሜሪ ንሲራክ ልዕሊ ነብሳ ከም ተፍቅሮን ብዘይ ብኡ ትንፋስ ከም ዘይብላን ዓው ኢለ ይምስክር ኣለኹ። ስምዓኒ። ኩሉ ሓቅታት ግዜኡ ዝኣኸለ ኮይኑ ይስምዓኒ ኣሎ። ሶፍት ብምጥቃም ነቲ ካብ የዒንታ ከም ካናልኡ ዝጠልም ፈለግ ብዘይ ምቁራጽ ዝፈስስ ዝነበረ ንብዓት ክትደርዝ እናተጋደለት፣ ሲራክ፣ ሜሪ፣ በዲለኩም እየ እሞ ይቕረ ክትገብሩለይ ዝናሳሕ ዘለኹ። ሲራክ፣ ኢላ የዒንታ ናብ የዒንቱ ለኣኸተን። ትብሎ ጠፊእዋ ፈጠጥ በለት። ንሱ እውን በተን ንብዓት ቁርጽርጽ ኣቢለን ቀይሐን ዝነበራ የዒንታ ኣፍጢጡ ጠመታ። እዚ ጥንሲ ኣይናትካን እዩ፣ በለት መልሓሳ ኮልተፍተፍ እናበለት ብፍርሂ ጻብዕታ ኢዳ ኣብ ነንሕድሕዱ ጨባቢጣ ቆራዕራዕ እናበለት። ሲራክ ሰንቢዱ ሃንደበት ድምጹ ኣበርኽ ኣቢሉ፣ እንታይ? ኢሉ ሓፍ በለ። ኣሚርን ሜርን እውን ምስኡ ሰንቢዶም ተንስኡ። ሜሪ እቲ ኣጋጣሚ ሕውስውስ ኢልዋ፣ እቲ ህሞት ሕልሚ ኮይኑ ተሰምዓን ተራእያን። ራሄል ቀጸለት፣ እወ ሲራክ፣ ኣብ ካምፕ ዝፈልጦ ካባይ ብዕድመ ዝንእስ ዮሴፍ ጆሲ ዝበሃል መሓዛይ ኣብ ገዝኡ ምስ ዓደመኒ ዘይሓሰብክዎ ዘጋጠመ እዩ። ቅድሚ እቲ ንስኻ ናባይ ዝመጻእካሉ ሰሙናት እዩ ነይሩ እቲ እዋን። ድሕሪኡ ግን ተስፋ ስለ ዝኸልኣኒ እሞ ኸኣ ዝያዳኡ ንዓኻ የፍቅር ብምንባረይ ናባኻ ክጸግዖ ዝወሰንኩ። ሕጂ ግን ጆሲ ትማል ደዊለለይ ኣብ ልቡ ዝተመለሰ እዩ ዝመስል። ስለዚ ሲሩ እዚ ጥንሲ ናትካ ዘይኮነ ናይ ጆሲ እዩ። ክጓዓዝ ዝጸናሕኩ መንገዲ ኩሉ ናይ ሰይጣን ንጸጋም እንትራይ ስለ ዝጸንሐ ሕጂ ሻዕ ኢለ ኣብ ልበይ ተመሊሰ ብመንገዲ ፍቕርን ሓቅን ናብ ኣምላኽ ክጽጋዕ ወሲነ ኣለኹ እሞ ይቕረ በለለይ ኢላ ብጉያ ኣብ ብርኪ ሲራክ ተደፊኣ ተነኽነኸት። ሲራክ ዝሕዞን ዝጭብጦን ጠፍኦ። እንታይ ይሰምዕ ኣለኹ? ኣንቱም ሰባት፣ ኣንታ ፈጣሪ! ኢሉ የእዳዉ ንላዕሊ ዘርጊሑ ኣንቃዕሪሩ ነብዐ። ስዒቡ ኩሉ ነገራት ኣራብሽቱ ኮይንዎ ብምግራሙ ትም ኢሉ ክሰምዕ ዝወዓለ ኣሚር፣ ሲራክ ዓርከይ ይቕረ በለላ። ምሽ ሓዳግ ኢኻ? ምሽ ከማን ፈጣሪ ሓዳጋት ኩኑ ክሕደገልኩም እዩ ዝብል ኢልካ ትብለኒ? በጃኻ ብዙሕ ኣይተንብዓያ። ደሓር ከኣ ቅንዕናኻ እኮ እያ ትምስክረልካ ዘላ። በሎ ሲራክ የእዳዉ ሰዲዱ ብኽልተ መንኮባ ሒዙ። ይቕረ ይኹንኪ ራሄል ኢሉ ተንስኣ እሞ ኣትሪሮም ብምጥማር ተሓቋቒፎም፣ ራሄለይ ካብ ሎሚ ንድሕሪት ከም ቅኑዕ ሓውኪ ዋልታ ኮይነ ኣብ ጎንኺ ኣለኹ በላ። ራሄል ንሜሪ፣ ንኣሚር፣ ንኹለን ነቲ ነገራት ፈንጠዝያ ኮይንዎም ዝሰምዕዎ ዝነበሩ መሓዙት ደቂ ገዛ ሜሪ ከከይዳ ሓቒፋ ሰዓመተን። ኣብቲ ቤት ሻቡ ዳግም ደበና ሰላምን ንፋሳት ፍቕርን ስለ ዝዘንበዩ መቐጸልታ ናይቲ ተመዲቡ ዝነበረ ፓርቲ ብምሉእ ሓጎስ የብዕልዎ ኣብ ዝነበሩሉ ህሞት፣ ሓበን ካሜራ ካብ ውሽጢ ክፍላ ብምምጻእ ብካሜራኣ ነባሪ ስእሊ ናይታ ቅድስቲ መዓልቲ ንመዘከርታ ንምልዓል ብመጀመርታ ንሲራግን ሜርን ተሓቋቒፎም እናተሰዓዓሙ፣ ቀጺላ ንሜርን ሲራግን ኣሚርን ራሄልን ብሓባር ተሓቋቒፎም ፍሽኽ ኢሎም እናሰሓቑ ስእሊ ኣልዓለቶም። ተፈጸመ። ጸሓፊ ኢሜሮ እንጀይ። ደሳለ በረኸት። ኣብ ስደት መገሻ ዝወለዶ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።